በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ዝፈትወኩም፣ እግዚኣብሔር ትፈትዉ ናይ እግዚኣብሔር ቤተሰብ፣ ደሓን ዶ ቀኒኻትኩም? እግዚኣብሔር ኣምላኽ ፈቒዱልና፣ እዚ ኣብ ራእይ ዮሃንስ ኣመልኪትና እነቕርቦ ዘለና ተኸታታሊ ፕሮግራም ብተኸታታሊ ንኽትሰምዑ፣ ንኹላትና ንኽንሰምዕ ስለ ዝፈቐደልና፣ ጎይታ ሰራዊት እግዚኣብሔር ኣምላኽና ዝተመስገነ ይኹን። ያው ኣብ ዝሓለፈ ፕሮግራምና ብዋናነት ራእይ ዮሃንስ ምዕራፍ 1 ቁጽሪ 16 ዘሎ ሃይለ ቃል ኢና ርኢና ነርና። ያው ብሰፊሑ ስለ ዝረኣይናዮ ሕዚ ኣይንዳግሞን ኢና። እቲ ቃል ግን ንምስትዋስ ዝኣክል ጎይታና መድሓኒትና ኢየሱስ ክርስቶስ ኣብቲ ዳግም ምጽኣቱ ዝህልዎ ግርማ ሞጎስ ንዮሃንስ ክገልጸሉ ከሎ፣ ካብቶም ዝተገለጸሎም ሓደ መንገዲ ኣብ የማናይ ኢዱ ወይም ብየማናይ ኢዱ ነቶም ሸውዓተ ከዋኽብቲ፣ ነቶም መራሕቲ ቤተ ክርስቲያን ሒዙ እዩ ርእይዎ ማለት እዩ። በቲ ካሊእ ወገን ደሞ ካብ ኣፉ ክልተ ዝኣፉ በሊሕ ሰይፊ ክወጽእ ከሎ እዩ ርእዩ ማለት እዩ። ስለዚ እዚ ብሰፊሕ ኣብ ዝሓለፈ ፕሮግራምና ዝሸፈንናዮ ስለ ዝኾነ፣ ምናልባሽ ሎማዓንቲ ትከታተሉና፣ ኣብ ናይ ሎማዓንቲ ፕሮግራምና ዝኣተኹም ሰማዕቲ እንድሕር ሃሊኹም ኮይንኩም፣ ኣብቲ ናይ ዝሓለፈ ፕሮግራምና ከይድኩም ክትርእይዎ እናተሓሳሰብኩ፣ ናብቲ ናይ ሎማዓንቲ ፕሮግራምና ኢና ክንሓልፍ ማለት እዩ። ስለዚ እስካብ ሕዚ እስካዕ ትሽዓተ ዝኾኑ ጎይታና መድሓኒትና ኢየሱስ ክርስቶስ ዝተገለጸሎም ማንነታት ኢና ርኢና። ናይ ሎማዓንቲ እቲ ናይ መወዳእታ ዝተረኣየሉ ኢና ክንርኢ። ኣብ ቁጽሪ፣ ሕዚ እውን ኣብ ቁጽሪ 16 ዘሎ ሓሳብ እዩ። ከምዚ ይብል፣ ገጹ እውን ከምታ ብሓይሊ እተብርህ ጸሓይ ነበረ ይብል ማለት እዩ። ስለዚ ዮሃንስ ንጎይታና ንመድሓኒትና ኢየሱስ ክርስቶስ ግልጽ ምስ በለ ኣብቲ 12 ክሪኦ ከሎስ፣ ገጹ ክሪኦ ከሎስ ብጣዕሚ ኣዝዩ፣ ኣዝዩ፣ ኣዝዩ ዘብርህ፣ ተብርህ ጸሓይ ኮይኑ ይርእይዎ ማለት እዩ። ገጹስ ከም ጸሓይ ከብርህ ይርእይዎ ማለት እዩ። ብመሰረቱ ራእይ ዮሃንስ እቲ ጎይታና መድሓኒትና ኢየሱስ ክርስቶስ ኣብ መወዳእታ ዝኸውን ነገር ይነግረና ስለ ዘሎ፣ ኣብ መወዳእታ ዘመን ደሞ ነታ ኣብታ መንግስቱ እዞም ሕዚ ንርእዮም ዘለና ጸሓይ፣ ወርሒ፣ ከዋኽብቲ የድልዮምን እዩ ዝብል ኣብቲ ምዕራፍ 21 ከይና ክነንቦ ንኽእል ኢና። ኣብታ ናይ እግዚኣብሔር መንግስቲ ሲ፣ ኣብታ ንኣና ዘውርሰና መንግስቲ ጸሓይ የለን፣ ወርሒ የለን፣ ከዋኽብቲ የለውን እዩ ዝብል። እዚ ማለት እንታይ ማለት? ጸሓያ እቲ በጊዕ እዩ ይብል ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ኣብ ዝሓለፈ እውን ምስ ተወሰነ ጠቂምናዮ ነርና። ከምቲ ኣብ ሚልክያስ ምዕራፍ 4 ዝተገለጸ ንሱ ጸሓየ ጽድቂ እዩ። ጸሓይ ንሱ እዩ ማለት እዩ። እዚ ጸሓይ እዙይ ዘይፍጡር ጸሓይ እዩ፣ ፈጣሪ ዝኾነ ጸሓይ እዩ። እቲ ኣብ ኪዳን ዘይጠፍእ ብርሃን፣ ብርሃን ዘይጠፍእ ተባሂሉ ዝተገለጸ ጎይታና መድሓኒትና ኢየሱስ ክርስቶስ እዩ ማለት እዩ። እዚ ጸሓይ እዙይ ከምዚ ኣብ ዝሓለፈ ዝረኣይናዮ፣ ከምቲ ኣብ የማናይ ኢዱ ተታሒዞም ዝነበሩ እቶም ሸውዓተ መላእክትን ከምቲኦም ካብ ኣፉ ዝወጽእ ዝነበረ ክልተ ሰይፍን ኢና ንሪኦ ማለት እዩ። እዚ ጸሓይ እዙይ ጎይታና መድሓኒትና ኢየሱስ ክርስቶስ ነቶም ጻድቃን ዘብርህ ጸሓይ እዩ። ብጣዕሚ ዘየቃጽል ጸሓይ እዩ። እንዲያው ህይወቶም ዘልስልስ፣ ኣዕጽምቶም ዘልምልም ጸሓይ እዩ። ነቶም ሃጥኣን ግን ዘቃጽል እዩ። ምኽንያቱ ጎይታና መድሓኒትና ኢየሱስ ክርስቶስ ኣብቲ ዝመጸሉ ግዜ፣ ኣብቲ ፍርዲ ዝህበሉ ግዜ፣ ኩሉ ግዜ ክነስተውዕሎ ዝግበአና ነቶም ኣብ የማኑ ዘለዉ ካሊእ እዩ። ነቶም ኣብ የማኑ ዘለዉ ፍቕሪ እዩ፣ ሰላም እዩ፣ የዋህነት እዩ፣ ሓልዮት እዩ፣ ኩሉ ነገር እዩ። ነቶም ኣብ የማኑ፣ ኣብ ጸጋሙ ዘለዉ ደሞ ጸጸት እዩ፣ መከራ እዩ። እንዲያው ናይ ኣስናን እንታይ ዝበሃል፣ ምሕርቃም ዝበሃል ማለት እዩ። ምኽንያቱ ብጓሂ ምኽንያት። ምኽንያቱ ንምንታይ ኢና ነዚ ፍቕሪ ዝኾነ ክርስቶስ ዘይምተኸተልና ነርና? ንምንታይ ኢና ነዚ ንጉሰ ነገስቲ ዝኾነ ዘይተመገዛእና ነርና? ነዚ ጎይታ ጎይቶት ዝኾነ ዘይምተገዛእና ነርና ኢሎም ዝጽጸትሉ ናይ ብኽያት፣ ናይ ስቓይ፣ ናይ መከራ። መቸም ኣቦታትና ክገልጽዎ ከለዉ ናይ ገሃነመ እሳት መከራሲ መግለጺ ስለ ዘይብሉ ኣብዚ ምድርና ዘለዉ እቲ ዝኸፍአ ዝበሃል መከራ ናቱ ንእሽተይ ሽታ እዩ ኢሎም ይገልጽዎ ማለት እዩ። እዚ ክገልጹ ከለዉ እንታይ ማለቶም እዩ? ናይ ገሃነመ እሳት ኣብቲ ባሕሪ ሓዊ ተባሂሉ ዝተገለጸ ዘሎ ዓለም እተው ዘሎ ኑሮ ብጣዕሚ፣ ብጣዕሚ ዘቃጽል ምዃኑ፣ ብጣዕሚ ክፉእ ምዃኑ ክናገሩ ከለዉ እዮም። ኣብቲ ጎይታና መድሓኒትና ኢየሱስ ክርስቶስ ኣብቲ ናይ ኣልኣዛርን ናይ ነውየን ወይም ደሞ ናይቲ ሃፍታም ሰብኣይን ናይ ኣልኣዛርን ምሳሌ ገይሩ ወይም ድማ ኣብነት ገይሩ ዘቕረቦ ወንጌል እውን ኣብቲ ሉቃስ ወንጌል ምዕራፍ 16 ከይድና እውን ክንሪኦ ንኽእል ኢና። ነዌ ዝነበረሉ ቦታን ኣብርሃም ዝነበረሉ ቦታን ምስ ኣብርሃም ደሞ ኣልኣዛር ዝነበረሉ ቦታን ማለት እዩ። ስለዚ ነዌ ክገልጽ ከሎ ንባዕሉ ኣብ ስቓይ ኣለኹ፣ መልሓሰይ ምስ ጎረረይ ተጣቢቑ ብጣዕሚ ይቃጸል ኣለኹ። ስለዚ ንእሽተይ ካብቲ ኣብ ኢዱ ዝኒሀ እኳስ መልሓሰይ ከርሕሰኒሲ ንኣልኣዛር ለኣኸለይ ኢሉ ንኣብርሃም እንትልሚና ንረኽቦ ማለት እዩ። እዚ ናይ ገሃነመ እሳት ክንደይናይ ክፉእ ምዃኑ ኢና እንርኢ ማለት እዩ። ስለዚ ነቶም ኣብ ጸጋሙ ዘለዉ እዚ እዩ ጎይታና መድሓኒትና ኢየሱስ ክርስቶስ። ጎይታና መድሓኒትና ኢየሱስ ክርስቶስ እኮ ብባህሪኡ ፍቕሪ እኮ እዩ። ፍቕሪ ተረዲእዎ ፍቕሪ ንዘይመርጽ ግን ድሕሪኡ ዝህልዎ ጸጸት እዩ። ግደ ሓቂ ሰማዕትና ተኸታተልትና ክንፈልጦ ዝግበአና ኣብ ምድሪ እኳስ ንእሽተይ ስሕተት ተፈጺምና፣ ምኽንያቱ ኣብ ሕሊናና ዳኛ ስለ ዝኾነ ኣብኡ ኮይኑ ክርስቶስ ዳይነት ስለ ዝህብ ክንደይናይ ጸጸት ከም ዘለና ማለት እዩ። ብዙሕ ሰባት እኮ ኣለዉ፣ ንኣብነት ኣብ ፍርዲ ቤት ክርትዑ ከለዉ ወይ ዝኾነ ጸገም ክበጽሖም ከሎ ብጓሂ ጣዕ ኢሎም ዝሞቱ ሰባት ኣለዉ። እስኪ እግዚኣብሔር ዝኣክል ኣምላኽ ምስኣን፣ ሓጢኣት ማለት ብመሰረቱ እግዚኣብሔር ምስኣን ማለት እንድዩ። እግዚኣብሔር ክስእኑ ከለዉ እቲ ፍቕሪ ዝኾነ፣ እቲ ሰላም ዝኾነ፣ እቲ ኩለመንኦም ናይ ጽቡቖም ኩሉ ባህሪ ዝኾነ እግዚኣብሔር ክስእኑ ከለዉ፣ ጎይታና መድሓኒትና ኢየሱስ ክርስቶስ ክስእኑ ከለዉ ከ ሰባት እንታይ ይስምዖም ይመስለኩም? ጸጸት ይስምዖም፣ ግን ኣብ ጸጋሙ እዮም ዝነዉ ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ሕዚ እውን ክቐርብ ከሎ ብፍላይ ነቶም ጻድቃን ዘብርህ ፀሓይ እዩ፣ ብርሃኖም እዩ። እንዲያው ይስሐቅ ሶርያዊ፣ ቅዱስ ይስሐቅ ሶርያዊ ዝተባሃለ ኣቦና ክገልጽዎ ኣለዉ፣ እቲ ብርሃን ክገልጽዎ ከለውስ ከምዚ ገይሮም ይልክዕዎ። ካብታ ሓዛ ዘላ ፀሓይሲ ናይ ክርስቶስ ብርሃን 10,000 ዕፅፊ ዘብርህ እዩ ይብሉ ማለት እዩ። እስኪ 10,000 ዕፅፊ እዛ ሓዚ ዘላ ፀሓይ ተተብርህ ኩላትና ንሓደ ሰዓት እውን ኣይምቖምናን ነርና። ነገር ግን ናይ ጎይታና ናይ መድሓኒትና ኢየሱስ ክርስቶስ ፀሓይ ዘቃፅል ፀሓይ ኣይኮነን፣ ፈጣሪ ዝኾነ እዩ ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ንዮሃንስ ክገልጸሉ ከሎ ማንነቱስ ከም ፀሓይ ዘብርህ ኮይኑ፣ ገጹ እውን ከምታ ብሓይሊ እተብርህ ፀሓይ ነበረ እዩ ዝብል። ብሓይሊ እተብርህ ፀሓይ። ሕዚ መዓዝ እያ ብሓይሊ ፀሓይ ተብርህ? ረእይዎ። ምናልባሽ ቀትሪ መዓልቲ ክኸውን ይኽእል፣ ብፍላይ ደሞ ኣብ ጥሪ ከባቢ ወይም ካብ ጥሪ እስካዕ ግንቦት ኣብ ዘሎ ግዜ ማለት እዩ። ስለዚ ብጣዕሚ ከም ፀሓይ ዘብርህ ነይሩ ማለት እዩ። ስለዚ ዮሃንስ እኳ እቲ ዘመኑ ብምሉኡ፣ እስኪ ተመልከቱ፣ ዮሃንስ እኳ ብምሉእ ዘመኑ ንጎይታና ንመድሓኒትና ኢየሱስ ክርስቶስ ዘገልገለ ሃዋርያ እዩ። ኣብዚ ሓዚ ኣብ 100 ዓመት እኳስ ኣብ ፍጥሞ ትበሃል ደሴት ተኣሲሩ ንጎይታና ንመድሓኒትና ኢየሱስ ክርስቶስ ዘገልግል ዘሎ፣ ስለ ጎይታና መድሓኒትና፣ ስለ ቃሉን ስለ ቃል ኣምላኽን ስለ ኢየሱስ ክርስቶስን ስለ ዝመስከረ እዩ ተኣሲሩ። ንሱ ጎይታ ጎይተት እዩ፣ ንሱ ንጉሰ ነገስት እዩ ኢሉ ስለ ዝመስከረ እዩ ተኣሲሩ። ንኡ እኳስ ዘፍርሕ እዩ ነይሩ። ድሓር ክንሪኦ ኢና ዮሃንስ እዚ ኩሉ ረኣይ ምስ ረኣየ ዮሃንስ እንታይ ከም ዝበለ፣ እንታይ ግብረ መልሲ ከም ዝነበሮ ማለት እዩ። ስለዚ ንኣና ኸ እንታይ ይኸውን? እዚ ፀሓይ እዚሲ ንኣና ንልምላሜና፣ ንኣና ናብ መንግስተ ሰማያት ዝወስድ ፀሓይ ድዩ? ካብ ጸልማት ናብ ብርሃን ዝምልስ ድዩስ፣ ወይስ ሕዚ እውን ምስ ጎይታና መድሓኒትና ኢየሱስ ክርስቶስ እናተባኣስና ካብ ጸልማት ናብ ጸልማት ኢና ንጓዓዝ ዘለና? ስለዚ ክንሓስበሉ ይግበአና ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ኣብቲ መበል 10 ንዮሃንስ ዝተገለጸሉ ከምታ ብሓይሊ እተብርህ ፀሓይ ኮይኑ እዩ። ገጹ ከም ፀሓይ እናብርሀ እዩ ርእይዎ ማለት እዩ። ስለዚ ምኽንያቱ ንሱ ፀሓየ ጽድቂ ስለ ዝኾነ፣ ኣብ ዝሓለፈ እውን ከም እነስታውሶ ካብዚ ፀሓየ ጽድቂ ዝኾነ እዚ፣ ካብዛ ፀሓይ እዚኣ እዮም እቶም ከዋኽብቲ፣ እቶም መራሕቲ ቤተ ክርስቲያን፣ እቶም ኣብ ቤተ ክርስቲያን ዘገልግሉን ቤተ ክርስቲያን ብሓፈሻን ካብዚ ብርሃን እዚ እያ ብርሃን ትረክብ። ካብዚ ብርሃን እዚ ብርሃን እንተዘይተረኺባ ቤተ ክርስቲያን ኣብ ጸልማት ውሽጢ እያ ትነብር። ምንም ብርሃን ዝበሃል ነገር የብላን። ምኽንያቱ ብርሃን ከይተቐበልካ፣ ብርሃን ዘይብልካ ንዓለም ክተብርህ ኣይትኽእልን። ስለዚ መጀመርያ ቤተ ክርስቲያን፣ ኣገልገልቲ ቤተ ክርስቲያን እዚ ብርሃን ዝኾነ ክርስቶስ ኣለና ድዩ የብልናን? ኣብ የማናይ ኢዱ ዲና እኔና ወይስ ኣይኮናን? ኣብ ትሕቲ ክርስቶስ ቁጽጽር ዲና እኔናስ ወይስ ኣይኮናን? ብናይ ባዕልትና መንገድና ንኸይድ ዘለናስ ወይስ ብናይ ክርስቶስ መንገዲ ክንርዳእ ኣለና ማለት እዩ። ስለዚ ካብ ሎማዓንቲ ጀሚርና ካብቲ ክርስቶስ ዝረኸብናዮ ብርሃን ተቐቢልና ንዓለም መብራህቲ ክንከውን ናቱ ቅዱስ ፈቓድ ይኹነልና። ቀጺሉ ዘሎ ቁጽሪ 17 ዘሎ ራእይ ዮሃንስ ምዕራፍ 1 ቁጽሪ 17 ከምዚ ይብል፣ ምስ ረኣይክዎ ድማ ከም ዝሞተ ሰብ ኮይነ ኣብ ትሕቲ ኣእጋሩ ወደቕኩ ይብል። መን እዩ ከምዚ ዝብል ዘሎ? ዮሃንስ ወንጌላዊ፣ ፍቁረ እግዚእ ዮሃንስ ከምዚ ይብል ኣሎ ማለት እዩ። ብጣዕሚ ዝገርም እዩ። ምስ ረኣይክዎ ድማ ከም ዝሞተ ሰብ ኮይነ ኣብ ትሕቲ ኣእጋሩ ወደቕኩ። ሕዚ እቲ ኣወዳድቕኡ ባዕሉ ብጣዕሚ ዝገርም እዩ፣ ናይ ዮሃንስ ማለት እዩ። ከምቲ ቅድም ኢልና ዝገለጽናዮ፣ ዮሃንስ ወንጌላዊ ኩላትና ከም እንፈልጦ ወንጌል ዝጸሓፈ፣ እንዲያው ስለ ጎይታና መድሓኒትና ኢየሱስ ክርስቶስ መለኮት፣ ባህርየ መለኮቱ ኣስፊሑ ብጥልቀት ብዕምቆት ዝገለጸ እና ብንስሪ መልክዕ ዝተመሰለ ዮሃንስ፣ ከምኡ እውን ሰለስተ መልእኽትታት ዝጸሓፈ፣ እንደገና ሕዚ እውን ራእየ ዮሃንስ ዝጸሓፈልና ዮሃንስ፣ ሕዚ ንጎይታና መድሓኒትና ኢየሱስ ክርስቶስ ከምቲ ካብ 12 ጀሚርና ዝረኣይናዮ፣ ንጎይታና መድሓኒትና ኢየሱስ ክርስቶስ በዚ መልክዕ እዙይ፣ በዚ ግርማ ሞገስ እዙይ ምስ ረኣዮሲ፣ ከም ዝሞተ ሰብ ኮይነ ወደቕኩ ይብል። ከም ዝሞተ ሰብ ክብል ከሎ እንታይ ማለት እዩ? ያው ዝሞተ ሰብ ኩላትና ንፈልጥ ኢና ንኸውን፣ ሰማዕትና። ዝሞተ ሰብ ሙሉእ ብሙሉእ እዩ ዝወድቕ። ሙሉእ ብሙሉእ ጥንቅልዒት እዩ ዝወድቕ ማለት እዩ። እምበር ተንበርኪኹ ኣይኮነን፣ ወይ ብኢዱ ኣይኮነን፣ ወይ ድንን ኢሉ ኣይኮነን። ስለዚ ዮሃንስ ንምንታይ እዩ ከም ዝሞተ ሰብ ወዲቑ ርእይዎ? ኣብቲ እግሩሲ ከም ዝሞተ ሰብ እዩ ኮይኑ ዮሃንስ። ምኽንያቱም ጎይታና መድሓኒትና ኢየሱስ ክርስቶስ እቲ ዝመጸሉ ግርማ ሞገስ፣ ኣብ መወዳእታ ክመጽእ ከሎ ዘለዎ ግርማ ሞገስ ብጣዕሚ ዘፍርሕ ከም ዝኾነ እዩ። እስከ ሰማዕትና ተመልከቱ። ንዮሃንስ ነቲ ዘመኑ ብምሉኡ ንጎይታና ንመድሓኒትና ኢየሱስ ክርስቶስ ዘገልገለ ሃዋርያ እኳ በዚ መልክዕ እዙይ ተገሊጹ ንዮሃንስ ዘፍርሖ፣ ንኣናኸ ግርማ ሞገሱ ክንደይናይ የፍርሕ ይኸውን? ምኽንያቱ ጎይታና መድሓኒትና ኢየሱስ ክርስቶስ ኣብ መወዳእታ ዝመጽእ ንፍርዲ እዩ። ከምቲ መጀመርያ ዝመጾ ኣይኮነን። ስለዚ ዮሃንስ ንጎይታና መድሓኒትና ኢየሱስ ክርስቶስ ክሪኦ ከሎ በዚ ግርማ ሞገስ እዙይሲ ከምቲ ዝፈልጦ ኣይኮነን። ምናልባሽ ጎይታና መድሓኒትና ኢየሱስ ክርስቶስ ዮሃንስ ሰለስተ ግዜያት ብደንቢ ርእይዎ ኣሎ ኢልና ንወስድ። ሰለስተ ግዜ። እዙይ መበል ራብዓዩ እዩ። ብዋናነት ንጎይታና መድሓኒትና ኢየሱስ ክርስቶስ ክሪኦ ከሎ ማለት እዩ። እቲ ሓደ ዝረኣዮ ብኣካለ ስጋ እናሃለወ ኣብ ምድሪ 3 ዓመትን 3 ወርሕን ምስ ጎይታና መድሓኒትና ኢየሱስ ክርስቶስ ዝተመላለሰ፣ ኣብ ዝወዓሎ ዝወዓለ፣ ኣብ ዝሓደሮ ዝሓደረ እና ብጣዕሚ ዝፈትዎ ደሞ ፍቁር ዝተባህለ ማለት እዩ። ፍቁረ እግዚእ ዮሃንስ እዩ ዝበሃል። ጎይታና መድሓኒትና ኢየሱስ ክርስቶስ ብጣዕሚ ዝፈትዎ ዝነበረ። ኣብቲ ዕለተ ሓሙስ እሲ ጎይታና መድሓኒትና ኢየሱስ ክርስቶስ እቲ ናይ ሃዲስ ኪዳን ምስጢር ኣብ ዘርእዮም ግዜ ዮሃንስ ኣብ ጥቓ ጎይታና መድሓኒትና ኢየሱስ ክርስቶስ ነይሩ። እና ሓደ ካባኻትኩም ዘትሕዘኒ ሰብ ኣሎ፣ ዝሸጠኒ ሰብ ኣሎ ብ30 ቅርሺ ኣብ ዝበለሉ ግዜ ጽግዕ ኢሉ መን እዩ ዝሸጠካ ንገረና ኢሉ ዝሓተተ ዮሃንስ ከም ዝነበረ እዩ ዝግለጽ ማለት እዩ። ዮሃንስ ከም ዝኾነ እዩ። ስለዚ ዮሃንስ ጎይታና መድሓኒትና ኢየሱስ ክርስቶስ ብጣዕሚ ዝፈትዎ ዝነበረን ምስኡ ዝውዕልን ዝሓድርን፣ እንዲያው ኣብ ዝኸዶ ኩሉ ካብቶም ካልኦት ሃዋርያ እውን ኣብሊጹ። መቸም ጎይታና መድሓኒትና ኢየሱስ ክርስቶስ ንኩሎም ማዕረ እዩ ዝፈትዎም። ግን ደሞ ምስጢር ክገልጽ ከሎ ከከም ናይ እግዚኣብሔር ጸጋ ከም ዝተገለጸልካ ስለ ዝኾነ መብዛሕትኦም ምስጢራት ኣብ ዮሃንስ ኢና ንረኽቦም። ብፍላይ ስለ መለኮታዊ ማንነት ናይ ጎይታና መድሓኒትና ኢየሱስ ክርስቶስ ዮሃንስ እዩ ጽሒፉልና ማለት እዩ። ማለት መንፈስ ቅዱስ ንዮሃንስ እዩ ገሊጽሉ። ስለዚ ብኣካለ ስጋ እናሃለወ ኣብቲ 3 ዓመትን 3 ወርሕን ኣጸቢቑ እዩ ዝፈልጦ ዮሃንስ ማለት እዩ። ብኻልኣይ ደረጃ ዮሃንስ ንጎይታና መድሓኒትና ኢየሱስ ክርስቶስ ዝፈልጦ ኣብቲ ደብረ ታቦር እዩ። ጎይታና መድሓኒትና ኢየሱስ ክርስቶስ ቅድሚ ትንሳኤኡ እቲ ኣብ ዳግም ምጽኣቱ ክህልዎ ዝኽእል ግርማ ሞገስ ኣብ ደብረ ታቦር እውን ኣርእይዎም ነይሩ። ኣብዚ ግዜ እዙይ ምስኡ ናብቲ ደብረ ታቦር ዝወፁ ደቀ መዛሙርት ሰለስተ እዮም ነይሮም። ቅዱስ ጴጥሮስ፣ ቅዱስ ዮሃንስን ቅዱስ ያዕቆብን ማለት እዩ። ስለዚ ኣብኡ እውን ይፈልጦ እዩ። ብርሃነ መለኮቱ ገሊጹሉ ነይሩ። ሽዑ እውን ከም እነስታውሶ ወዲቖም እዮም። ምኽንያቱ እቲ ካብ ክርስቶስ ዝወፅእ ፀሓይ ዝበልናዮ፣ ሓያል ፀሓይ ዝበልናዮ ክቋቋምዎ ይከኣሉ፣ ክፃወርዎ ይከኣሉ። ብጣዕሚ ዘንፀባርቕ ስለ ዝነበረ ማለት እዩ። ምኽንያቱ ንሳቶም ዘለዎ ማንነትን ጎይታና መድሓኒትና ኢየሱስ ክርስቶስ ሕዚ ዝገልጸሉ ዘሎ ማንነትን ፈጺሙ ዝተፈላለየ ስለ ዝኾነ። ስለዚ ኣብ ደብረ ታቦር እውን ኣጸቢቑ እዩ ዝፈልጦ ማለት እዩ። መበል ሳልሳይ ዮሃንስ ዝፈልጦ ድሕሪ ትንሳኤ ዘለዎ ማንነት እዩ። ድሕሪ ትንሳኤ እውን 40 መዓልትን 40 ለይትን ዮሃንስ ምስ ጎይታና መድሓኒትና ኢየሱስ ክርስቶስ ነይሩ እዩ፣ ይፈልጦ እዩ ማለት እዩ። ካብ ሞት ምስ ተለዓለ ይፈልጦ እዩ ማለት እዩ። ንኡ እኮ እዩ ኣብቲ ቀዳማይ መልእኽቱ ሲ፣ ቀዳማይ መልእኽቲ ብዓይንና ዝረኣይናዮ፣ ብእዝንና ዝሰማዕናዮ፣ ብኢድና ዝዳህሰስናዮ ንነግረኩም ኣለና ኢሉ ዝተናገረና ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ብዓይኑ ዝረኣዮ፣ ብኢዱ ዝዳህሰሶ፣ ብእዝኑ ዝሰምዖ ጎይታና መድሓኒትና ኢየሱስ ክርስቶስ እዩ እቲ ሕዚ ተገሊጽሉ እኒሀ ማለት እዩ። ነገር ግን ንምንታይ እማ እዩ ወዲቑ? ተወዳድቑ እውን ሲ ከም ዝሞተ ዝኾነ እንተ ኢልና፣ ጎይታና መድሓኒትና ኢየሱስ ክርስቶስ በዚ ሕዚ ካብ ቁፅሪ 12 ጀሚርና እስካብ ሕዚ ዝገለፅናዮ ማንነቱ ግን ኣይረኣየን ነይሩ ማለት እዩ። ተመልከቱ፣ ኣብ ወንጌላት እንዶ ረእዩ። እቲ ብጣዕሚ ዝገርም፣ እቱ ሰማይን ምድርን ዝፈጠረ ጎይታ ሰራዊት ዝኾነ እግዚኣብሔር ሲ ንባዕሉ ክከራኸር ከሎ ምስቶም ኣይሁዳውያን ክፀርፍዎ ከለዉ፣ ብእምኒ ክወቕዕዎ ክለዓሉ ከለዉ፣ ንሱ ሲ ኣጋንንቲ ብሓለቓ ኣጋንንቲ እዩ፣ ብኤቡልዜቡል እዩ ዘውፅእ ኢሎም ክፀርፍዎ ከለዉ፣ ጋኔን ኣለዎ ክብልዎ ከለዉ፣ እዚ ኩሉ ነገር ክግበረሉ ከሎ እዩ ዝፈልጦ ዮሃንስ። ብጣዕሚ ፍጹም ትሕትና፣ ብፍጹም ማለት ኣብቲ ፊልጵስዩስ ከም ዝተገለጸ ናይ ጎይታና መድሓኒትና ኢየሱስ ክርስቶስ ኣብ ፊልጵስዩስ ምዕራፍ 5 እስካብ ቁፅሪ 11 ከይድኩም ክትርእይዎ ትኽእሉ ኢኹም ሰማዕትና። ማንነት ጎይታና መድሓኒትና ኢየሱስ ክርስቶስ ኣብቲ ምድሪ እናሃለወ ብኸመይ ከም ዝተገለጸ እንታይ ይብል ኣብቲ ቁፅሪ 7 ሲ፣ ፊልጵስዩስ ምዕራፍ 2 ቁፅሪ 7፣ ንሱ ሲ ማዕረ ኣምላኽ እናሃለወ ንባዕሉ ባዶ ገበረ ይብል። ባዶ ገበረ። ኣምላኽ እኮ እዩ፣ ሰማይን ምድርን ዝፈጠረ ማለት እዩ። ግን ሰባት ከጨማልቕዎ ከለዉ፣ ክፀርፍዎ ከለዉ፣ ኣብቲ መስቀል እውን ዝተገበሮ ዝረኸቦ መከራ ረእይዎ። ሰባት ክስሕቕዎ ከለዉ፣ ከባጭውሉ ከለዉ፣ ንሱ ሲ፣ እዚ ሲ ንኻልእ የድሕን እምበር ንባዕሉ እኳ የድሕንን ዝብል። እዚ ናይ ዓለም መምርሒ እዩ። ብፍላይ ሰማዕትና፣ ዓለም ብባዕልኻ ድሓን እዩ ዝብል፣ ዓርስኻ ከኣል እዩ ዝብል፣ ብባዕልኻ ተመራሒ እዩ ዝብል። እዚ ናይ ዓለም ኣካይዳ እዩ። መፅሓፍ ቅዱስ ደሞ ብእግዚኣብሔር ተመራሒ እዩ፣ ብናይ ባዕልኻ መንገዲ ኣይትኸይድ እዩ ዝብል። ስለዚ ንምንታይ እዩ እማ ንሱ ሲ ንሰባት ኣድሒነ ዝብል፣ ንባዕሉ ከድሕን ዘይኽእል እናበሉ የባጭውሉ ነይሮም ማለት እዩ። ብሓፈሻ ታሪኩ ነዊሕ እዩ። ኣብቲ ድርሳነ ማሕየዊ እንታይ ይብል ሲ፣ ጎይታና መድሓኒትና ኢየሱስ ክርስቶስ 6666 መከራታት በፂሖሞ ይብል። እዚ ኩሉ መከራታት ዝተዓገሰ እዩ፣ ዝተዓገሰ ኣካል እዩ ዝፈልጥ ዮሃንስ። እዙይ ብትዕግስቲ ናይ እግዚኣብሔር ኣቦኡ ፍቓድ ክብል፣ ንኣና ከድሕን ክብል፣ ናብቲ ዝነበርናዮ ክምልስ ክብል ዝኸፈሎ መስዋእትነት እዩ ዝፈልጦ ዮሃንስ። ነዙይ ክብል ዝኸፈለ እዩ ዝፈልጥ። ሕዚ ጎይታና መድሓኒትና ኢየሱስ ክርስቶስ ከምኡ ዝበሃል ነገር የለን። እዚ የውቂዕ ኣሎ። ምኽንያቱ እዚ ሕዚ ንሪኦ ዘለና ናይ ጎይታና ናይ መድሓኒትና ኢየሱስ ክርስቶስ ኣብታ መወዳእታ ዘመን ትኸውን ኢና ኢልና ንገልጽ ዘለና ማለት እዩ። ሽዑ ከምዚ ዝበሃል ነገር የለን። ሽዑ ንፍርዲ እዩ ዝመጽእ። ናይ ፍቕሪ ዘመን ተወዲኡ እዩ። ናይ ጸጋ ዘመን ተወዲኡ እዩ። ናይ ምሕረት ዘመን ተወዲኡ እዩ። ሕዚ ናይ ፍርዲ ዘመን እዩ ቀሪቡ ዘሎ ማለት እዩ። ስለዚ ንፍርዲ ክመጽእ ከሎ ይቅርና ነቶም ሃጥኣን ነቶም ጻድቃን ዝተባህሉ ከም እኒ ዮሃንስ ዝበሉ እኳ ብጣዕሚ ብዘፍርሕ ብዘድንግጽ መልክዕ ግርማ ሞገስ ከም ዝግለጽ እዩ። ከም ዝግለጽ ስለ ዝረኣዮ እዩ ዮሃንስ ከም ዝሞተ ሰብ ኮይኑ ወዲቑ ማለት እዩ። ስለዚ ምእመናን ኩልኹም ትሰምዑ ዘለኹም፣ ነዚ ፕሮግራም ትከታተሉ ዘለኹም ኩልኹም ኣብ እግዚኣብሔር ቀልዲ ዝበሃል ነገር የለን። ጎይታና መድሓኒትና ኢየሱስ ክርስቶስ ኣብ ክልተ ነገራት ተፋጢጡ እዩ ዝነብር ነይሩ። ከምቲ ኣብ ዮሃንስ ወንጌል ምዕራፍ 8 ከም እነንቦሲ ሓደ ታሪክ ኣሎ። ሓንቲ ብዝሙት፣ ዝሙት ክትፍጽም ተረኺባ እያ ኢሎም፣ እቶም ፈሪሳውያንን ሰዱቃውያንን ዘምጽዋ ሰበይቲ ነይራ ናብ ጎይታና መድሓኒትና ኢየሱስ ክርስቶስ። እዛ ሰበይቲ እዚኣ ሲ ክትዝሙ ረኺብናያ እሞ፣ ያው ብዝሙት ዝተረኸበ ደሞ ኣብ ሌዋውያን ምዕራፍ 20 ብእምኒ ተቐጥቂጡ ይሙት እያ ትብል እሞ እንታይ ትፈርደላ ኢሎም ንጎይታና መድሓኒትና ኢየሱስ ክርስቶስ ንኽፈርደላ ኣብ ዘቕረብዎ ግዜ፣ ጎይታና መድሓኒትና ኢየሱስ ክርስቶስ እቲ ታሪኩ ነዊሕ ብነዊሕ ኣጽኒሕና እቲ ንኣና ዝመስለና ንሕዚ ዝኸውን ክንናገር ማለት እዩ። ጎይታና መድሓኒትና ኢየሱስ ክርስቶስ ኣብዛ ግዜ እዚኣ ኣብ ክልተ ነገራት እዩ ተወጢሩ። በቲ ሓደ ወገን ንሱ ፍቕሪ ስለ ዝኾነ ከድሕን ኣለዎ። ምኽንያቱ ፍቕሪ ፈጺሙ ልዕሊ ሕጊ እዩ። ልዕሊ ሕጊ እዩ። ሕጊ ኩሉ ግዜ እንድሕር ደኣ ኣጥፊእካ ኮይንካ ሙት እዩ ዝብል። ምኽንያቱ ቃል ኣምላኽ እያ። ኣብ ዝሙት ዝተረኸበ ኩሉ ግዜ ብእምኒ ተቐጥቂጡ ክመውት ኣለዎ እዩ ዝብል። እሱ ዝጸሓፎ ቃል እዩ። ንሱ ዘጸሓፎ ቃል እዩ። ኣብ ሌዋውያን ምዕራፍ 20 ዝርከብ። ስለዚ እቲ ቃል ንሱ እውን ክፍጸም ኣለዎ። ስለዚ በቲ ሓደ ወገን በቲ ሕጊ መሰረት እዛ ሰበይቲ እዚኣ ተቐጥቂጣ ብእምኒ ክትመውት ኣለዋ። በቲ ካሊእ ወገን ደሞ ንሱ ደሞ እንታይ ኢና እንብሎ? ኣንኮንዲሽናል ላቭ ይብሉ። ኣንኮንዲሽናል ላቭ ማለት እንታይ ማለት እዩ? ምንም እዙይ ስለ ዝገበርካ፣ እዙይ ስለ ዘይገበርካ ክኹንነካ እየ ዝብል ደሞ፣ ዘይብል ደሞ ፍቕሪ እግዚኣብሔር ደሞ ኣሎ። ስለዚ ፍቕሩ ኣድሕና እዩ ዝብል፣ ሕጊ ደሞ ሕጊ ጥሒሳ እያ እሞ ኮንና እዩ ዝብል። ስለዚ ክልቲኦም ክፍጽሞም ኣለዎ ጎይታና መድሓኒትና ኢየሱስ ክርስቶስ። እቲ ፍቕሪ እውን ፍጻሜ ክረክብ ኣለዎ፣ እቲ ሕጊ እውን ፍጻሜ ክረክብ ኣለዎ። ስለዚ ሓጢኣት ኣይገበርክን ኣይበላን። እንዲያው ደጊምኪ ሓጢኣት ከይትገብሪ ኢልዋ። ሓጢኣት ከም ዝተገበረ እሙን እዩ፣ ከም ዝገበረት፣ ኣብ ዝሙት ከም ዝተረኸበት። እኳ ደኣስ እቲ ክፍኣት ናይቶም ኣይሁድ ንሳ ጥራሕ ኣይነበረትን፣ ኩሎም ዘመውቲ እዮም ነይሮም። ኩሎም ሓጢኣተኛታት እዮም ነይሮም። ኣብ መጽሓፍ ቅዱስ ዝሙት ማለት ጥራሕ ምስ ሰበይቲ ምርኻብ ማለት ኣይኮነን። ዝሙት ኣብ መጽሓፍ ቅዱስ ሰፊሕ ታሪክ ዘለዎ እዩ። ካብ ጎይታና ካብ መድሓኒትና ኢየሱስ ክርስቶስ፣ ካብ እግዚኣብሔር ወጻኢ ምኻድ ኩሉ ዝሙት እዩ። ዝሙት እዩ። ካብ እግዚኣብሔር ዘፋትሐና፣ ካብ እግዚኣብሔር ዝፈላልየና ነገር ማለት እዩ። ስለዚ እስከ ሓጢኣት ዘይገበረሲ እቲ ናይ መጀመርያ እምኒ ይደርብየላ እዩ ኢሉ። ስለዚ ማንም ሓጢኣት ዘይገበረ ነገር ኣይነበረን። ኩሎም ሓጢኣተኛታት ስለ ዝነበሩ ሓዲጎማ ኸይዶም። ሓዲጎማ ኸይዶም። ስለዚ ኩሎም ዘመውቲ እዮም ነይሮም። ኩላትና እያ ትውክል እታ ሰበይቲ ብመሰረቱ። ንሕና ሓዚ ንሰምዕ ዘለና እውን፣ ንኣይ እውን ሓዊሱ ንኩላትና እያ ትውክል። ምኽንያቱ ሓጢኣተኛ ዘይነበረ ሰብ ኣይነበረን ሽዑ። ብመሰረቱ መጽሓፍ ቅዱስ ክነንብብ ከለና ወገናተይ ክንፈልጦ ዝግበአና፣ ሰማዕትና ክንፈልጦ ዝግበአና፣ ኣብ መጽሓፍ ቅዱስ ከምቲ ኣብ ዝሓለፈ ፕሮግራምና ዝገለጽናዮ ክልተ ሰብ፣ ሓደ ሰብ እዩ ዘሎ። ብፍላይ እስካዕ ክርስቶስ ዝስቀል ዘሎ ዘመን ሓደ ሰብ እዩ ዘሎ። ሓጥእ ሰብ። በቲ ናይ ቀዳማዊ ኣዳም ዝመጸ ሰብ ጥራሕ። ስለዚ እቲ ፈሪሳዊ ኾነ፣ እቲ ሰዱቃዊ ኾነ፣ እቲ ጸሓፊ ኾነ፣ እቶም ዝሰምዑ ኩሎም ኣብ ሓደ መድረኽ እዮም ዘለዉ። ኣብ ሓደ ደረጃ እዮም ዘለዉ። ኣብ ሓጢኣት እዮም ዘለዉ። ደሓር ክርስቶስ ምስ ተሰቐለ፣ ምስ ደሓንና ግን፣ መንፈስ ቅዱስ ምስ መጸ ግን ኣብ ክልተ ተኸፊልና። ንክርስቶስ ዝተቐበለ ህያው ኮይኑ፣ ነቲ ክርስቶስ ዘይተቐበለ ደሞ ምዉት ኮይኑ። ሕዚ እውን ክልተ ሰባት እዮም ዘለዉ ማለት እዩ። ስለዚ እዞም ሰባት እዚኦም ከሲሶም ዘምጽእዋ ምዉታን እዮም ነይሮም ኩሎም። ሃጥኣን እዮም ነይሮም። ንእኮ እዮም ወጺኦም ዝኸዱ። ስለዚ ድሕሪ ሕዚ ሓጢኣት ከይትሰርሒ፣ ሕዚ ግን ኪዲ ኢልዋ ማለት እዩ። ስለዚ ተመልከቱ። ኺዲ ምባሉ እንታይ እዩ? ሕዚ ሓጢኣት የጽድቕ ኣሎ፣ ዝሙት የጽድቕ ኣሎ ማለት ኣይኮነን። ኪዲ ክብላ ከሎ ኣነ ክሞተልኪ እየ። ኣነ ክሞተልኪ እየ መስቀል ወጽየ። እቲ ንስኺ ዘይፈጸምክዮ ሕጊ፣ እቲ ንስኺ ዝሰዓርክዮ ሕጊ ኣነ ፈጺመ። እቲ ብሰንኪ እቲ ቀዳማዋይ ኣዳም ዝወረስክዮ ሓጢኣት፣ ዘይምእዛዝ ሓጢኣት፣ ኣነ ንእግዚኣብሔር ነቦይ ተኣዚዘ፣ ኣነ ከድሕነኪ እየ ኣብ መስቀል ወጽየ። ስለዚ ነጻ ገይረኪ ኣለኹ። ድሕሪ ሕዚ ግን ዕድል የብልክን ኢልዋ። ምኽንያቱ ካልኣይ ዕድል የለን። ክርስቶስ ሓደ ግዜ እዩ ዝስቀል ዝኽእል ማለት እዩ። ደጊም ከይትኣብሲ ክብላ ከሎ፣ ደጊም ህይወት ምስ ረኸብኪ፣ ኣነ ምስ ሞትኩልኪ፣ ንኣይ ምስ ተቐበልኪ፣ ፈጺምኪ ድሕሪ ሕዚ ክትሰሓሓቲ የብልክን ክብላ ከሎ ማለት እዩ። ስለዚ ተመልከቱ ሰማዕትና፣ ክልቲኦም ዶ ተፈጺሞም? እቲ ሕጊ እውን ንሶም መስቀል ወጺኡ፣ እቲ ንሕና ክንሞቶ ዝግበአና ዝነበረ ሞት፣ ወይም ደሞ እቲ ንሳ ክትሞቶ ዝግበአና ዝነበረ ኣብ ሌዋውያን ዝተኣዘዘላ ሞት ንሱ ሞይቱላ ማለት እዩ። ንሱ ብምማቱ ደሞ እቲ ፍቕሪ ዝኾነ ንሱ ደሞ ኣሸኒፉ ማለት እዩ። ስለዚ ኩሉ ግዜ ጎይታና መድሓኒትና ኢየሱስ ክርስቶስ ኣብቲ ናይ መጀመርያ ምጽኣቱ ብፍቕሪ እዩ። ንኡ ኮይና ናይ ጎይታና ናይ መድሓኒትና ኢየሱስ ክርስቶስ ዘመን እሲ ናይ ፍቕሪ ዘመን እንብሎ፣ ናይ ጸጋ ዘመን እንብሎ፣ ናይ መንፈስ ቅዱስ ዘመን እንብሎ። ግን እዚ ዘመን እዚ ዝውድአሉ ግዜ ኣሎ። ተስታውሱ እንዲኹም ኣብቲ ማቴዎስ ምዕራፍ 25 እሲ ብዛዕባ እተን 10 ደናግል ማለት እዩ። እተን ሓሙሽተ ሰነፋት፣ እተን ሓሙሽተ ደሞ እንታይ? ለባማት። እተን ለባማት። ለባማት ዘበለን እንታይ እዩ? ለባማት ዘበለን ንኣተን እኮ እቲ መርዓዊ፣ ነቲ መርዓዊ ኣብቲ እንታይ እዩ ዝብሎ እቲ ቃሉ? ሳርማ። ሳርማ ማለት ዘይቲ መትሓዚ እዩ። ምናልባሽ ሰማዕትና ሀዚ ኣብ ባህልና ክንወስዶ ንኽእል፣ ወይም ደሞ ናይ ሃይላንድ ክኸውን ይኽእል፣ ወይ ጥርሙዝ ክኸውን፣ ዋትኤቨርስ ክኸውን ይኽእል። እዚ ነገር እዚ ማለት እዩ። ስለዚ ንሳተን ኣብቲ ሳርመአን ኣብቲ መትሓዚ ዘይቲ ዘይቲ ሒዘን እየን ጸኒሐን። ስለዚ እቲ መርዓዊ ክመጽእ ከሎ ዘይቲ ስለ ዝነበሮ እቲ ሳርመአን ካብቲ ሳርመአን ገይረን ናብቲ ናይ መብራህቲ ዘብርሃሉ ወይም ደሞ ናብቲ ላምባ ዘብርሃሉ፣ ምናልባሽ ብናይ ገጠር ላምባ ዝበሃል ነገር ኣሎ፣ ዘይቲ እናገበርካስ መብራህቲ ተብርሀሉ ማለት እዩ። ስለዚ ዘይቲ ስለ ዝነበረን ኣብቲ ሳርመአን ንጎይታና መድሓኒትና የሱስ ክርስቶስ ኣብ ዝመጸሉ ግዜ ንሱ ብርሃን ስለ ዝኾነ ብርሃን ኣብሪሀን ተቐቢለንኦ ማለት እዩ። እቲኣተን ተን ሰነፋት ግን ኣብቲ ሳርመአን ዘይቲ ኣይነበረንን ይብል። ዘይቲ ማለት መንፈስ ቅዱስ እዩ። ሳርማ ማለት ንሕና ኢና፣ ሰውነትና እዩ። ሕዚ መንፈስ ቅዱስ ዘይብሉ ሰብ ህይወት የብሉን። ህይወት የብሉን። ስለዚ እዛ ሰበይቲ እዚኣ ተመልከቱ፣ መጀመርያ ናብ ክርስቶስ ከምጽእዋ ከለዉ ኣብቲ ሰውነታ ዘይቲ ኣይነበራን። ክርስቶስ ስለ ዝተሰቐለላ ግን፣ ክርስቶስ ስለ ዝሞተላ ግን፣ እቲ ንሱ ዝልእኾ መንፈስ ቅዱስ ክትጥመቕ ከላ ዝወሃባ መንፈስ ቅዱስ ስለ ዘለዋ በቲ ፍቕሩ ናብ ፍቕሩ መሊስዋ ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ ኣብቲ መወዳእታ ዝመጸሉ ግዜ ዝዕጾ ግዜ ኣሎ ማለት እዩ። ንምንታይ እዛ ምሳሌ እዚኣ ኣምጽኤያ? ምኽንያቱ እዚ ናይ ጸጋ፣ ናይ ምሕረት፣ ናይ መንፈስ ቅዱስ ዘመን ዝበሃል ዝዕጸወሉ ግዜ ኣሎ። ተዓጽይዎን እኮ ነተን ሰነፋት። ስለዚ ኣይሰምዐክንን ኢልዎን ማለት እዩ። ስለዚ ኩላትና፣ ኩላትና ሰማዕትና ክንገብሮ ዝግበአና ካብ ሎማዓንቲ ጀሚርና እቲ ገዛ ከይዕፀወና። ምክንያቱ እቲ ገዛ መዓዝ ከም ዝዕፀው ይፍለጥን። ጎይታና መድሓኒትና ኢየሱስ ክርስቶስ ሕዚ ክመፅእ ይኽእል። ስለዚ ዘይቲ እኒሄና ዶ? መንፈስ ቅዱስ እኒሄና ዶ? ህያዋን ዲና? ብክርስቶስ ህይወት ዶ ረኺብና? ስለዚ ንኡ እዩ እምበኣር ዮሃንስ ሕዚ ኣብ ጎይታና መድሓኒትና ኢየሱስ ክርስቶስ እግሪ ከም ዝሞተ ኮይኑ ዝወደቐ ማለት እዩ። ንምንታይ? ጎይታና መድሓኒትና ኢየሱስ ክርስቶስ ዳግም ኣብ ዝመፀሉ ግዜ ምሕረት ዝበሃል ነገር የለን። ወይ ካባይ ርሓቕ እዩ ወይ ናባይ ንዓ እዩ። ክልተ ነገራት እየን ዝህልዋ። እቲ ኣብ ዝሓለፈ ዝለኣየናዮ ክልተ ሰይፊ እውን ክንገልጾ ከለና በዚ መልክዕ እዚ ኢና ንገልጾ ማለት እዩ። ረሃቆም እኒኤ ንኡ ሃበ እየ ዝብል ክልተ ቃል እዩ ዘሎ ማለት እዩ። ናባይ ንዑ፣ ካባይ ረሓቑ። ስለዚ እዚ ከቢድ እዩ። ስለዚ እስኪ ሕሰብዎ ሰማዕትና። ንዮሃንስ ከምቲ ዝገለጽናዮ ኣብ ዘመኑ ኩሉ ንጎይታና መድሓኒትና ኢየሱስ ክርስቶስ ዝነበረ ሰብ እኳ እቲ ግርማ ሞገሱ ዘፍርሐ ንኣና ኸ ክንደየናይ ዘፍርሕ ይኸውን። ነገር ግን እቲ ብጣዕሚ ዝገርም ደሞ ቀጺሉ ዘሎ ሓሳብ እዩ። ስለዚ ዮሃንስ ከም ዝሞተ ሰብ ኮይኑ ኣብ እግሩ ምስ ወደቐ ጎይታና መድሓኒትና ኢየሱስ ክርስቶስ እንታይ ገይሩ? ከምዚ ኢልዎ። እቲ ናይ መጀመርያ ዝበሎ ኣይትፍራሕ እዩ። እግዚኣብሔር ዝተመስገነ ይኹን። ኣብ ጎይታና መድሓኒትና ኢየሱስ ክርስቶስ ዘሎ ሰብ ፈጺሙ ክፈርሕ የብሉን። ፈጺሙ ክፈርሕ የብሉን። ክፈርሕ የብሉን ማለት ግን ክዳፈር ኣለዎ ማለት ኣይኮነን። ዘይፈርሕ ሕዚ ኣብ የማን ኢድ ጎይታና መድሓኒትና ኢየሱስ ክርስቶስ ምህላውን ዘይምህላውን ከረጋግጽ ከሎ እዩ። ብመሰረቱ ሰማዕትና ኣብ ዝሓለፈ ኣስፍሕ ኣቢልና ዘይገለጽናዮ ሓንቲ ቃል ኣላ ዝሓለፍክዋ። እቶም ናይተን ኣብያተ ክርስቲያን፣ ናይተን ሸውዓተ ኣብያተ ክርስቲያናት ቀጺልና ምዕራፍ 2ን ምዕራፍ 3ን ንሪአን መላእኽቲ፣ እቶም መራሕቲ ኣብ የማናይ ኢድ ጎይታና መድሓኒትና ኢየሱስ ክርስቶስ ተታሒዞም ይርእይዎም ዮሃንስ። እተን ኣብያተ ክርስቲያናት ብሓፈሻ ደሞ ኣብ ማእኸለን እዩ ጎይታና መድሓኒትና ኢየሱስ ክርስቶስ። ኣብ ቁጽሪ 12 ከይድኩም ረእይዎ። ጎይታና መድሓኒትና ኢየሱስ ክርስቶስ ዮሃንስ ክርእዮ ከሎስ እተን ኣብያተ ክርስቲያናት ሸውዓተንስ ዘይረንኦ ንሶም ማእኸል ይርእይወን። እንታይ ማለት፣ እንታይ እዩ ዝገብር ዘሎ ጎይታና መድሓኒትና ኢየሱስ ክርስቶስ? ይቆጻጸረን እዩ ዘሎ፣ ሕድሕደን ማለት እዩ ዝገብሮ ኩሉ ግዜ ማለት እዩ። ስለዚ ሕዚ ጎይታና መድሓኒትና ኢየሱስ ክርስቶስ ኣብ ልቦናና ደሎ ኣብ ማእኸል ክበሃል ከሎ ክርደና ክእል ኣለዎ። ቦታ ኣይኮነን ዝገልጽ ዘሎ፣ ማእኸል ናይ ህይወትና ድዩ? ንሱ ድዩ ዝመርሐና ዘሎ እዩ። እዚ ጎይታና መድሓኒትና ኢየሱስ ክርስቶስ ጋና ናብ ምድሪ ከይመጸ ኣብ ገነት እናሃለወ እውን ዝገለጾ ማንነቱ እዩ። እታ ኣብ ማእኸል ገነት ዝነበረት ኦም ህይወት እኮ ጎይታና መድሓኒትና ኢየሱስ ክርስቶስ እዩ ነይሩ። ኣዳም ማእኸሉ ክርስቶስ ገይሩ ክነብር ነይርዎ፣ እቲ ቀዳማዋይ ኣዳም ክርስቶስ ዝበሎ ክቕበል ነይርዎ። ናቱ ቃል ገዲፉ ብናይ ባዕሉ ቃል ስለ ዝኸደ ኣይትብላዓዮ ዝተባሃለ፣ ስለዚ በሊዐ ከምኡ ክኸውን እየ ኢሉ ብናይ ባዕሉ ሓሳብ ስለ ዝኸደ ካብቲ ማእኸል ገነት ተባሪሩ፣ ካብ ክርስቶስ ተባሪሩ ማለት እዩ። ካብ ዓዲ እግዚኣብሔር ተባሪሩ ማለት እዩ። ካብ ማንነት እግዚኣብሔር ተባሪሩ ማለት እዩ። ስለዚ ሕዚ እውን ክንገብሮ ዝግበአና ክንፈርሕ የብልናን። ግን ስቕ ኢልና ኣይኮናን፣ ኣብ ቦደ ኣይኮናን ክንፈርሕ ዘይብልና። ክንፈርሕ ዘይንኽእል ሕዚ ማእኸልና ጎይታና መድሓኒትና ኢየሱስ ክርስቶስ እንተኾይኑ፣ ብትኽክል ሕዚ ኣብ ኢድ የማናይ እግዚኣብሔር ምህላውናን ዘይምህላውናን ርግጸኛታት እንተኾይንና እዩ። ነዚ ደሞ ቀረባ እዩ። ኣብ ጎይታና መድሓኒትና ኢየሱስ ክርስቶስ ምህላውናን ዘይምህላውናን እንፈልጠሎም መዓት መንገድታት ኣለዉ። ጎይታና መድሓኒትና ኢየሱስ ክርስቶስ ዝነገረና ኣብቲ ማቴዎስ ምዕራፍ 7 ሲ ንኣብነት በቲ ርኩስ መንፈስ ዝምራሕን በቲ ቅዱስ መንፈስ ዝምራሕን ከመይ ኢና ንፈልጦም? ክርስትያን ዝኾኑን ክርስትያን ዘይኮኑን ከመይ ኢና ንፈልጦም ተባሂሉ ጎይታና መድሓኒትና ኢየሱስ ክርስቶስ ክገልጽ ከሎ ወእምፍሬሆሙ ተአምርዎሙ ኢሉ። ካብቲ ፍሬኦም ኢኹም ትፈልጥዎም። እንታይ ዓይነት ፍረ እዩ? መንፈስ ቅዱስ ዘለዎ ሰብ ናይ መንፈስ ቅዱስ ፍረ እዩ ዘፍሪ። ናይ መንፈስ ርኩስ ዘለዎ ደሞ ናይ ስጋ ፍረ እዩ ዘፍሪ። እዚ ደሞ ሰማዕትና ኣብ ገላትያ ምዕራፍ 5 ከይድኩም ክትርእይዎም ትኽእሉ ኢኹም። ናይ መንፈስ ቅዱስ ፍረ እንታይ እዩ? ኣብ መንፈስ ቅዱስ ምህላውናን ዘይምህላውናን መግለጺና ፍቕሪ እኒሄና ዶ? ፍቕሪ እኮ እያ እታ ናይ መጀመርያ። ሓጎስ እኒሄና ዶ? ብእግዚኣብሔር ዲና ንሕጎስ? መሐጎሲና ምኽንያት እንታይ እዩ? ምድራዊ ነገራት ድዮም ወይስ ክርስቶስ እዩ? ጎይታና መድሓኒትና፣ ሃዋርያ ቅዱስ ጳውሎስ ነቶም ፊልጵስዩስ ክጽሕፍ ከሎሲ ተሓጎሱ፣ ደጊመ እብለኩም ኣለኹ ብጎይታ ተሓጎሱ እዩ ዝብል። ናይ ታሕጓስና ፍልፍል እንታይ እዩ? ናይ ታሕጓስና ምንጪ እንታይ እዩ? ምድራዊ ነገር ድዩ? እንታይ ኢና እንተኣማመን ስለ ጽባሕ? ስለ ጽባሕ እንተኣማመኖ ግዳ ሓቂ ማንም ንሕና ኩሉ ግዜ እንምከሐሉ ነገር ስለ ጽባሕ ርግጸኛ ኣይኮነን። ጽባሕ ናብ መቃብር ምውራድን ዘይምውራድን ማንም ዝፈልጥ የለን። ብካልኩሌሽን እንፈልጦ ነገር የለን። ጸብጺብና ኣይንፈልጦን ኢና። ክንገብሮ ዝግበና ሓንትና ሓንቲ እያ። ንጎይታና ንመድሓኒትና ኢየሱስ ክርስቶስ እቲ ቅዱስ መንፈስካ ለኣኸልና ክንብል ክንክእል ኣለና። እቲ ቅዱስ መንፈሱ እንድሕር ሃልዩ ንሱ ኣሎ፣ ንሱ ተሃልዩ። ስለዚ እዚ ተሃልዩ ኢና ዘይንፈርሕ ማለት እዩ። ስለዚ ዮሃንስ እዚ ኣለዎ። ምንም እኳ በቲ ዝረኣዮ ካብቲ ቅድሚ ሕዚ ዝፈልጦ ክርስቶስ እቲ ሕዚ ዘለዎ ግርማ መጎስ ዘፍርሕ ኮይኑ እንተተረኣዮ ግን ዮሃንስ ህይወት ዘመኑ ብምሉእ ምስ ጎይታና መድሓኒትና ኢየሱስ ክርስቶስ ዝነበረ፣ እቲ ንሱ ዝነገረና፣ እቲ ወዲ ዘለቶ ህይወት ኣላቶ፣ እቲ ወዲ ዘይብሉ ደሞ ህይወት የብሉን ዝበለና እኮ ብዮሃንስ ተገሊጹ እኮ እዩ። ስለዚ ዮሃንስስ ህይወት ኣለዎ፣ ናይ ክርስቶስ ህይወት ኣለዎ። ስለዚ ኣይትፍራሕ ኢልዎ ማለት እዩ። ስለዚ ክንፈርሕ የብልና። ቃል ኣምላኽ ጥራሕ ኢና ክንቅበል ዘለና። ብመሰረቱ እዛ ቃል እዚኣ ንዘካርያስ እውን ዝተነገረት እያ። ኣብቲ ሉቃስ ወንጌል ከይድና ክንብል ከለሲ ቅዱስ ገብርኤል ቅድሚ ጎይታና ንኖና ቅድስት ድንግል ማርያም ቅድሚ ምብሳሩ ንዘካርያስ ዮሃንስ መጥምቕ ከም ዝውለድ ከብስሮ ከሎ፣ ያው ብናይ ሰብ ኣተሓሳስባ ዘካርያስ ኣነ ኣሪገ እንድየ፣ ዕድመይ በፂሑ እንድዩ፣ ሓሊፉ እንድዩ፣ ከመይ ገይረ ክወልድ ይኽእል ድሕሪ ሕዚ ኢሉ ናይ ገብርኤል ቃል ብዘይምቕባሉ፣ ካብ እግዚኣብሔር ዝተለኣኸ መልእኽቲ ብዘይምቕባሉ፣ ያው ዮሃንስ እስካዕ ዝውለድ በሃም ኮይኑ፣ ዘይናገር ኮይኑ፣ ኣፉ ተዓፊሱ ከም ዝነበረ ኢና ንናገር። ስለዚ ንዘይምፍራሕ ሓንትና ሓንቲ እያ መድሓኒታ። ንዘይምፍራሕ ቃሉ 100 ብ100 ምቕባል እዩ። 100 ብ100 ምቕባል እዩ። ስለዚ ዮሃንስ እዙይ ተቐቢሉ እዩ ነይሩ ማለት እዩ። ህይወት ክርስቶስ ነይርዎ እዩ። ስለዚ ኣይትፍራሕ ኢልዎ ማለት እዩ። ኣይትፍራሕ ክብል ከሎ ግን ምኽንያታት ኣለዎ። ጎይታና መድሓኒትና ኢየሱስ ክርስቶስ ኣይትፍራሕ ክብሎ ከሎ እቲ ሓደ ዝገለጾ ምኽንያት ከምዚ ይብል፣ እቲ ቀዳማይን እቲ ዳሕረዋይን ኣነ እየ ይብሎ ማለት እዩ። እንታይ እንታይ? እቲ ቀዳማይን እቲ ዳሕረዋይን ኣነ እየ። ስለዚ ኣይትፍራሕ፣ እቲ ቀዳማይን እቲ ዳሕረዋይን ኣነ እየ። ኣብ መንጎ ዝበሃል ነገር የለን። እቲ ቀዳማይ እውን ንሱ እዩ፣ እቲ ዳሕረዋይ ንሱ እዩ። እንታይ ማለት እዩ እዚ? እዚ ቀዳማይ ዝበሃል ዘሎ ቀዳማይ ዘይብሉ ቀዳማይ እዩ። እንታይ ማለት እዩ? ንሱ ኣነ እየ ክብል ዝኽእል እዩ ማለት እዩ። ኣነ እየ ዝብል ብዘይካ ክርስቶስ፣ ብዘይካ ኣብ ወልድ መንፈስ ቅዱስ ማንም የለን። ማንም የለን። ኣነ እየ ማለት እንታይ ማለት እዩ? ዓርሱ ብዓርሱ ክነብር ዝኽእል ማለት እዩ። ዓርሱ ብዓርሱ ክነብር ዝኽእል፣ ማንም ደጋዊ ሓይሊ ዘየድልዮ፣ ግዳማዊ ሓይሊ ዘየድልዮ ማለት እዩ። ስለዚ ንሱ ኩሉ ነገር ዝተማልአሉ፣ ካባና ምንም ዘይደሊ፣ ካብ ፍጥረት ምንም ዘይደሊ፣ ንሱ ብክብሩ ተመስጊኑ ዝነብር ቀዳማይ እዩ። ስለዚ ንቀዳማውነቱ መጀመርያ የብሉን። ንኡ እኮ እዩ ሕዚ እውን ኣብቲ ዮሃንስ ወንጌል ምዕራፍ 1 ብመጀመርያ ቃል ነይሩ ዝብሎ። ኣብዚ ዘሎ መጀመርያ ናይ መጀመርያ መጀመርያ ወይም ደግሞ መጀመርያ ዘይብሉ መጀመርያ እዩ። ስለዚ እንታይ ዘፍርሕ ነገር ኣለካ? ኩሉ ነገር ኣብ ኢደይ ዝኾነ፣ ቀዳማዊ ዝኾንኩ፣ ማንም ቅድመይ ዘየለ፣ ምንም ከምልጠኒ ዘይኽእል ነገር ኣነ ኣለኹልካ፣ ኣይትፍራሕ ኢልዎ ማለት እዩ። ዳሕረዋይ እውን ኣነ እዩ ኢልዎ ማለት እዩ። ስለዚ እዚ ዳሕረዋይ እዚ እውን ዳሕረዋይ ዘይብሉ ዳሕረዋይ እዩ፣ መወዳእታ ዘይብሉ ዳሕረዋይ። እንደገና ደግሞ ቀዳማይ ዘይብሉ ቀዳማይ እዩ ማለት እዩ፣ ወይም መጀመርያ ዘይብሉ መጀመርያ እዩ። ስለዚ ኩሉ ነገር ዝሓዘ ማለት እዩ፣ ኩሉ ነገር ዝሓዘ። ግደ ሓቂ ሕዚ ብዙሕ ሰብ ዝቕልድ ሰብ ኣሎ፣ ዘላግፅ ሰብ ኣሎ፣ ኣብቲ ቅዱሳት መፅሓፍቲ ከም ዝተገለፀ። ግን ከይዱ ከይዱ መወዳእትኡ ኩሉ ኣብ ኢድ ክርስቶስ እዩ ክወድቕ። ኩሉ ፈተወ ፀልአ። ሕዚ ብፍትወት፣ ምኽንያቱ እዚ ዘመን እዚ ከምቲ ልዒልና ዝገለፅናዮ ናይ ፀጋ ዘመን፣ ናይ ፍቕሪ ዘመን፣ ክርስቶስ ንዑ እናበለ እስካዕ መወዳእታ ክንዝሕል ከለና እውን ክንመውቕ ከለና እውን፣ ክንዝሕል ከለና ማለት ሰማዕትና ከም እተስታውስዎ ምዝሓል ማለት ካብ ክርስቶስ ምርሓቕ ማለት እዩ። ምኽንያቱ ብዙሕ ግዜ ንሕና ንቆርር ዝዝሕለና ካብ ቤተሰብና ክንፍለ ከለና ኢና፣ ካብ ንፈትዎ ክንፍለ ከለና ኢና። ብጣዕሚ ደስ ዝብለና። እዚ ሙቐት እዚ ናይ ዓለም ሙቐት ኣይኮንኩን ዘውግዕ ዘለኹ ሰማዕትና። እዚ ዘውግዕ ዘለኹ ምስ ጎይታና መድሓኒትና ኢየሱስ ክርስቶስ ዝህልወና ርክብ ማለት እዩ። ፍቕሪ መሰረት ዝገበረ። ብጣዕሚ ክቆረና ከሎ ደሞ፣ ብጣዕሚ ዝቆረና ደሞ ካብ ጎይታና መድሓኒትና ኢየሱስ ክርስቶስ ክንርሕቕ ከለና ኢና። ግን ሕዚ ናይ ጸጋ ዘመን ስለ ዝኾነ፣ ግዜ ስለ ዘለና ንዑ እናበለ ደድሕረይና ይስዕብ ማለት እዩ። ደሓር ክንሪኦ ኢና። ጎይታና መድሓኒትና ኢየሱስ ክርስቶስ ኩሉ ግዜ ኣብ ልቦናና ኮይኑ የንኳሕኩሕ ይብል። የንኳሕኩሕ ኣለኹ፣ እንተኸፊትካለይ ኣብ ውሽጢ ኣትየ ምሳኻ ክበልዕ እየ ይብል። ምብላዕ ማለት እንታይ ማለት እዩ? ኣይትብላዕ ማለት ብመሰረቱ ኣብ መጽሓፍ ቅዱስ ብናትካ መንገዲ ኣይትኺድ ማለት እዩ። ብናትካ መንገዲ ኣይትኺድ፣ ብናትካ ኣተሓሳስባ ኣይትኺድ፣ ብናትካ ፈቓድ ኣይትኺድ ማለት እዩ። ከምቲ ኣብ ሰማይ ዘሎ ፍቓድካ ኣብ ምድሪ እውን ይኹነለይ፣ ብናትካ ፍቓድ ክምራሕ ፈቓደኛ እየ ክንብል ከለና እዩ። ስለዚ ምስኡ ክበልዕ እየ ክብል ከሎ ኣነ ዝሰርሖ ስራሕ ክሰርሕ እየ፣ ኣብ ውሽጢ ኮይነ ክሰርሕ እየ፣ ኣነ ዝደልዮ ነገር ክገብረልካ እየ ክብል ከሎ እዩ። ናተይ ክገብረካ እየ ክብል ከሎ እዩ። ስለዚ ሕዚ ግዜ ኣለና ክብል ደልየ እየ። ክሞቐና ከሎ እውን ክዝሕለና ከሎ እውን ሕዚ ጎይታና መድሓኒትና ኢየሱስ ክርስቶስ ምሳና እዩ ዘሎ። ክንምለስ ኣለና። ነገር ግን ከምቲ ኣብ ላዕላይ ዝገለጽናዮ እዚ ዝውደአሉ ዘመን ዘሎ ከም ዘሎ ግን ክንፈልጥ ክንክእል ኣለና። ምኽንያቱ ብዙሓት ሰማያውያን ብዙሓት ምድራውያን ንክርስቶስ ዝኣምኑ ሰባት እስካዕ መዓዝ ኢኻ ዘይትፈርድ ዝብሉ ኣለዉ። እስካዕ መዓት እዩ እዚ መከራ እዙይ፣ እዚ ዓለም እዙይ ከምዚ ኢሉ ናይ ምቅትታል ናይ ምትሕርራድ ንእግዚኣብሔር ኣይገልጾን። እዚ ዓለም እዚ ፈጺመ ኣይገልጾን። ግን ከምቲ ቅዱስ ጴጥሮስ ኣብ ካልኣይ መልእኽቱ፣ ካልኣይ መልእኽቲ ምዕራፍ 3 ዝገለጾ፣ ንምንታይ እዩ እግዚኣብሔር ሲ ደንግዩ፣ ንምንታይ እዩ ክርስቶስ ደንግዩ ክብል ከሎ ሲ ንሱ ሲ ንቶም ናብ ንስሓ ዝምለሱ ሰባት ግዜ ንምሃብ እዩ ደንግዩ፣ ናብኡ ንክምለሱ ማለት እዩ። እምበር ዝውደአሉ ግዜ ኣሎ፣ ዝመጸሉ ዳግም ዝመጸሉ ግዜ ኣሎ። እዚ ግዜ እዙይ እዚ ሕዚ ንገልጾ ዘለና ግዜ እዩ። ብኸመይ ከም ዝግለጽ ኢና ንናገር ዘለና ማለት እዩ። ስለዚ ንምንታይ እዩ ኣይትፍራሕ ዝብሎ ዘሎ ሲ ከመይ ጌርካ ትፈርሕ? ኣነ ቀዳማዊ ዝኾንኩ፣ ቅድመይ ማንም ዘየለ፣ ኣነ ንጉሰ ነገስቲ ዝኾንኩ፣ ኣምላከ ኣማልክቲ ዝኾንኩ፣ ንስኻ እውን ኣብ የማናይ ኢደይ ዘለኻ፣ ናተይ ኮኸብ ዝኾንካ፣ ብርሃን ካባይ ትቕበል፣ ከመይ ጌርካ ትፈርሕ ኢሉ የጽናዕንዖ ኣሎ ማለት እዩ። እዚ ንኹላትና ዘጽናዕንዕ ቃል እዩ። እግዚኣብሔር ዝተመስገነ ይኹን። ሕዚ ብዙሕ ሰብ ጭንቂ ኣለዎ። እንታይ እቲ ጭንቁ? ነዚ ዓለም እዙይ ዝመርሕ ዘሎ መን እዩ? እንድሕር ፈጣሪ ሃልዩ ኮይኑ፣ ፍቕሪ ዝኾነ ኣምላኽ እንድሕር ሃልዩ፣ ንምንታይ እዩ እዚ ኩሉ ዝፍጠር ዘሎ? በብመዓልቱ እዚ ኩሉ ህፃናት ዝሞቱ ዘለዉ ንምንታይ እዮም? ንምንታይ እዚ ዓለምና ከምዚ ነገር ኮይኑ ኢሉ ዝጭነቕ ሰብ ኣሎ። ግደ ሓቂ እዚ ኩሉ ኣብ ኢድ እግዚኣብሔር ዝተሓዝሓዘ ነገር እዩ። ስለዚ ሕዚ ከጭንቐና ዝግባእ ንሕና ልክዕ እዩ፣ የሕዝን እዩ ዓለም ከምኡ ኮይና ምርኣያ። ብፍላይ ብፍላይ ደሞ ከም ክርስትያን ብጣዕሚ የሕዝነና። ንምንታይሲ? ምኽንያቱ እንኣምኖ ኣምላኽ ናይ ፍቕሪ ኣምላኽ፣ ናይ ሰላም ኣምላኽ እዩ። እቲ ንዝፈጠሮ፣ ንሱ ዝፈጠሮ ዓለም ንሕና ብዘይ ምስራሕና፣ ንሕና ብዘይ ምውፋርና፣ እቲ ዝበለና ብዘይ ምግባርና፣ እዚ ዓለም እዚ ከምኡ ምርኣይና፣ ኮይኑ ምርኣይና ብጣዕሚ ንሐዝን፣ ንሓዝን ማለት እዩ። ነገር ግን ደሞ በምንም ተኣምር ካብ ኢድ ጎይታና መድሓኒትና ኢየሱስ ክርስቶስ ዘየምልጥ ምዃኑ፣ ንሱ ኣልፋን ኦሜጋን ስለ ዝኾነ፣ ቀዳማይን ዳሕረዋይን ስለ ዝኾነ፣ በምንም ተኣምር ዘየምልጥ ብምዃኑ ደሞ ንጽናዕናዕ ማለት እዩ። ስለዚ ኣነ ቀዳማይን ዳሕረዋይን እየ፣ ኣይትፍራሕ ይብሎ ኣሎ ማለት እዩ። እቲ ካሊእ ኣይትፍራሕ ክብሎ ከሎ፣ እቲ ህያው እውን ኣነ እየ ይብሎ ማለት እዩ። ስለዚ ምስኡ ዘሎ ክርስቶስ፣ ሕዚ ዝሪኦ ዘሎ ክርስቶስ ህያው እዩ። ህይወት እንተሃልዩ ካሊእ ምንም ዘድሊ ነገር የለን። ብዙሕ ሰብ ጎይታና መድሓኒትና ኢየሱስ ክርስቶስ ዝመጸሉ ዓላማ ብዙሕ ኣይርድኦን፣ ብዙሕ ኣይርድኦን። ምኽንያቱ ጎይታና መድሓኒትና ኢየሱስ ክርስቶስ ምናልባሽ መጺኡ ፋብሪካ ተዝተኽለሉ ደስ ዝብሎ ሰብ ኣይሰኣንን፣ ወይ ዝኽዳን ዝብላዕ ጥራሕ ዝህቦ ኣይሰኣንን፣ ተዝኸውን ኣይስእንን። ወይ ከምቲ ሕዚ ዓለምና ትምርሖ ዘላ ዝኾነ ኢንፍራስትራክቸር ዝበሃል ነገር፣ ወይ ጽርግያ፣ ወይ መንገዲ፣ ወይ ዝኾነ እዛ ምድርናስ ጠቕላላ ዝብላዕን ዝስተን ትጽቢት ዝገብር ሰብ ኣሎ። ወይም ደሞ ከምኡ ክኾነሉ፣ ከምኡ እንተዝኸውን ኢሉ ዝሓስብ ሰብ እውን ኣይሰኣንን። ጎይታና መድሓኒትና ኢየሱስ ክርስቶስ ዝመጸሉ ዓላማ ሓንትና ሓንቲ እያ። እቲ ሞት ዝኾነ ሰብ ህያው ንምግባር እዩ። ኩሉ ሰብ ዝናፍቖ ደሞ ህይወት እዩ። ልዕሊ ህይወት ማንም የለን። እንወፅእ እንወርድ ከይንመውት እዩ። ህይወት ክህልወና እዩ። ንሱ ሒዝዎ ዝመፀ ህይወት ደሞ ዘለኣለማዊ ህይወት እዩ። ማንም ክገብሮ ዘይኽእል ኣብ ምድርና እስካዕ ሕዚ እንተበሉ እውን ሓሶት እዩ። ነገር ግን ዝበለ እውን ኣይሰማዕኹን። እስካዕ ሕዚ ካብ ሞት ዝተልዓለ የለን። ዝኾነ ይኹን ፀውዑ፣ ዝኾነ ይኹን መራሕቲ፣ መራሒ ሃይማኖት ዝበሃል ምንም የለን። ሞት ኣሸኒፉ ዝተልዓለ ጎይታና መድሓኒትና ኢየሱስ ክርስቶስ እዩ። ስለዚ እዚ ሕዚ ኣነ ህያው እየ ክብሎ ከሎ ጎይታና መድሓኒትና ኢየሱስ ክርስቶስ ሞት ኣሸኒፉ ዝተልዓሎ ህይወት እዩ፣ ዘለኣለማዊ ህይወት እዩ። ንእኮ እዩ ኣብቲ ወንጌላዊ ምናልባሽ ዮሃንስ እውን ምናልባሽ ምስቲ ግርማ ሞገስ፣ ሕዚ ዝረኣዮ ግርማ ሞገስ ተደናጊፁ እምበር ኣብቲ ዮሃንስ ወንጌል እኮ ቁፅሪ 4 ከምዚ ይብል፣ ህይወት ኣብኡ ነይራ ይብል። ህይወት ኣብ መን ነይራ? ኣብ ጎይታና መድሓኒትና ኢየሱስ ክርስቶስ። ስለዚ ንሱ ህይወት እዩ መፅዩ። ኣብቲ ዮሃንስ ምዕራፍ 10 ቁፅሪ 10 እውን ከምኡ ይብል፣ ህይወት ክህቦም ጥራሕ ከይኮንስ ህይወት ክበዝሐሎም እየ መፅየ ይብል። ስለዚ ጎይታና መድሓኒትና ኢየሱስ ክርስቶስ ናብ ምድሪ ክመፅእ ከሎ ህይወት ሒዙ እዩ መፅዩ። ነቲ ዝሞተ ቀዳማዊ ኣዳም ናብ ህይወት ንምምላስ እዩ መፅዩ ማለት እዩ። ኣብ ናይ ዝሓለፈ ፕሮግራምና እውን ብደንቢ ተመሊስኩም ረእይዎ ሰማዕትና። ምኽንያቱ ኣብዛ ምድሪ ወይ ህያዋን እዮም ዘለዉ ወይ ምዉታን እዮም ዘለዉ፣ ወይ ጻድቃን እዮም ዘለዉ ወይ ሃጥኣን እዮም ዘለዉ፣ ወይ ከዓ ብኻሊእ ኣገላልጻ ዝደሓኑ ጻድቃን እዮም ዘለዉ፣ ይቅርታ፣ ዝደሓኑ ሃጥኣን እዮም ዘለዉ፣ ዘይደሓኑ ሓጥኣን እዮም ዘለዉ ማለት እዩ። ስለዚ ህይወት እዩ ሒዙ መጺኡ። ስለዚ እቲ ካልኣይ ኣይትፍራሕ ክብሎ ከሎ ስቕ ኢሉ ካብ ባዶ ተላዒሉ ኣይኮነን። ህያው ዝኾንኩ ኣነ፣ ሞት ዘሸነፍኩ እና ንኣኻ ዘለኣለማዊ ህይወት ዝሃብኩ ኣነ እየ ተገሊጸልካ ዘለኹ። ስለዚ ኣይትፍራሕ ይብሎ ማለት እዩ። ቀጺሉ ዘሎ ሓሳብ ንኡ እዩ ዘራጉድ ማለት እዩ። ሞይተ ነበርኩ ይብል። ጎይታና መድሓኒትና ኢየሱስ ክርስቶስ ንሕና ክንሞቶ ዝግበአና ሞት ሞይቱ እዩ። ስለዚ ሞት ዘሸነፈ ህይወት እዩ እቲ ህያው እየ ዝብሎ ዘሎ ማለት እዩ። ስለዚ ሞይተ ነበርኩ፣ እንሆ ከዓ ንዘለኣለም ዓለም ህያው እየ ይብል ማለት እዩ። ስለዚ ኣይትፍራሕ፣ እቲ ሞይተ ዝነበርኩ ኣብ ሰለስተ መዓልትን ኣብ ሰለስተ ለይትን ንሞት ተሸኒፈ ዝተልዓልኩ ኣነ ህያው እየ። ህያው እየ ክብል ከሎ ደሞ ንሓደ ግዜ ኣይኮነን። ይእዜኒ ወዘልፈኒ ወለዓለመ ዓለም እዩ። ይእዜኒ ወዘልፈኒ ማለት እንታይ ማለት እዩ? ኩሉ ግዜ ስለ ንብሎ እዩ ሰማዕትና፣ መብዛሕትኡ ብፍላይ ኣብ ቤተክርስትያን ነገልግል። ይእዜኒ ማለት ሕዚ፣ ሕዚ ህያው እየ። ወዘልፈኒ ጽባሕ እውን ህያው እየ። ካብኡ ኸ ንዘለኣለም ህያው ዝኾንኩ ማለት እዩ። ስለዚ እዚ ህይወት እዚ መወዳእታ ዘይብሉ እዩ። ካብታ ዝተዋሃበትና ግዜ ጀሚሩ፣ ካብታ ዝተጠመቕናላ ጀሚሩ ህይወት ዝረኸብናዮ እዚ ህይወት እዚ ማንም ኣየሸንፎን ድሕሪ ሕዚ፣ ማንም። እስኪ ሕሰብዎ፣ ጎይታና መድሓኒትና ኢየሱስ ክርስቶስ ድሕሪ ትንሳኤኡ 40 መዓልትን 40 ለይትን ኣብ ምድሪ ነይሩ እዩ። ኣብዛ ግዜ እዚኣ ማንም ወታደራዊ ናይ ሮማ ወታደር የለን፣ ቄሳር ዝበሃል የለን፣ ሊቀ ካህናት ዝበሃል ነገር የለን፣ ቀያፋ የለን። ማንም ክሕዞ ኣይኽእልን። ነዚ ህይወት እዚ ማንም ዘሸንፎ የለን። ድሕሪ ሕዚ ሞት ዝበሃል የለን፣ መቃብር ዝበሃል የለን፣ ሲኦል ዝበሃል ነገር የለን። እዚ ህይወት እዚ ዘለዎ ካብታ ዝተዋሃበቶ ጀሚሩ ንዘለኣለም ዝነብር እዩ። ንኡ እኮ እዩ ስጋ ኮነ ወኀደረ ላዕሌነ። እስኪ ተሓሰብኩሞ ኸ ክርስቶስ እሲ ደጊሙ ክመውት ኢሉ ዝሓስብ ምናልባሽ የለን። ክርስቶስ ደጊሙ ኣይመውትን። ምኽንያቱ እቲ ህይወት ዝኾነ ካብ ሞት ዘሸነፈ ህይወት እዩ ሂቡና። ስለዚ ንዮሃንስ ዝተረኣዮ ኸዚ እቲ ህይወቱ ዝኾነ ክርስቶስ እዩ ማለት እዩ። ነገር ግን ከምቲ ቅድም ኢለ ኣብ ዝሓለፈ እውን ዝገለጽናዮ፣ እዚ ግን ስቕ ኢልና ብቐሊሉ ብቐልዲ ደሞ ንሪኦ ነገር ኣይኮነን። ምኽንያቱ ጎይታና መድሓኒትና ኢየሱስ ክርስቶስ ዳግም ኣብ ዝመጽኣሉ ግዜ ቀልዲ የለን። ልክዕ ከም ጎይታና መድሓኒትና ኢየሱስ ክርስቶስ ኮይንና ዶ ኣይኮንናን ኢልና እንተረጋጊጽና ጥራሕ ኢና እዚ ድፍረት እዚ ክህልወና ዝኽእል፣ ናብኡ ብፍቕሪ ክንቀርብ ንኽእል። እንተዘይኮይኑ ግን ንዮሃንስ እኳ ዘደንገጸ ነገር እዩ ማለት። ስለዚ ህያው እየ ኣጆኻ። ስለዚ ህይወት ዝሃብኩኻ ኣነ እየ፣ ዘለኣለማዊ ህይወት ዝኾነ። ካብቲ ዝሃብኩኻ ግዜ ጀሚሩ ደሞ ንሐዝን ንጽባሕን ንሓዋርን ንዘለኣለምን ህያው ዝኾነ ህይወት ዝሃብኩኻ ኣነ እየ፣ ስለዚ ኣይትፍራሕ ይብሎ ኣሎ ማለት እዩ። ስለዚ እዚ ቃል እዚ ንኹላትና ክኾነልና ናይ እግዚኣብሔር ቅዱስ ፈቃዱ ይኹነልና። ካሊእ እውን ኣሎ፣ መበል ሳልሳይ ዝነገሮ፣ መበል ሳልሳይ ዝነገሮ፣ መፍትሒ ሞትን ሲኦልን እውን ኣለኒ ይብል። ብጣዕሚ ዝገርም እዩ። ሰለስተ ነገራት እዩ ነጊሩ። ኣይትፍራሕ ክብሎ ከሎ ሰለስተ ነገራት ነጊርዎ። ሓደ፣ ቀዳማይን ዳሕረዋይን ኣነ እየ። ስለዚ ኣይትፍራሕ፣ ኩሉ ነገር ኣብ ኢድ ቁጽጽረ እዩ ይብሎ ኣሎ ማለት እዩ። እቲ ካልኣይ፣ ህያው እየ፣ ሞይተ ነይረ፣ ሕዚ ንዘለኣለም ዓለም ግን እንታይ ኮይነ እየ? ካብ ሞት ተላዒለ እየ። ስለዚ እንታይ እዩ ዝብሎ ዘሎ? ስለ ጎይታና መድሓኒትና ኢየሱስ ክርስቶስ ምልዓል ኣይኮነን ዝናገር ዘሎ ጎይታና መድሓኒትና ኢየሱስ ክርስቶስ። እቲ ናቱ ምልዓል ናይ ጎይታና ናይ መድሓኒትና ኢየሱስ ክርስቶስ ካብ ሞት ምልዓል ህያው ምዃን ናይ ዮሃንስ ህይወት እዩ። እቲ ዘለኣለማዊ ህይወት እኮ ናይ ኩላትና ህይወት እዩ። ክርስቶስ እኮ ንባዕሉ ኣይኮነን ሞይቱ፣ ንዓና እዩ ሞይቱ፣ ንዓና ህይወት ንምሃብ ማለት እዩ። እቲ ሞት ዘሸነፍናሉ ህይወት ዝረኸብናዮ እኮ ካብ ጎይታና መድሓኒትና ኢየሱስ ክርስቶስ እኮ እዩ። ንኡ እኮ እዩ ኣብ ዝሓለፈ ዝበልናዮ እቲ ወዱ ዘለዎ ህይወት ኣላቶ፣ እቲ ወዱ ዘይብሉ ደሞ ህይወት የብሉን ኢሉ ኣብቲ ቀዳማይ መልእኽቲ ምዕራፍ 5 ቁጽሪ 12 ዝገለጸልና። ስለዚ ጎይታና መድሓኒትና ኢየሱስ ክርስቶስ ሕዚ ስለ ናቱ ምልዓል ከይኮነ ዝነግረና ዘሎስ ዮሃንስ ምስኡ ዝተለዓለ ምዃኑ፣ ህያው ምዃኑ፣ ሕዚ ዘፍርሕ ነገር ከም ዘይብሉ፣ ከም ምዉት ኮይኑ ዝወድቀሉ ምኽንያት ከም ዘይብሉ እዩ ዘርድኦ ዘሎ ማለት እዩ። እቲ ሳልሳይ ደሞ፣ እቲ ብጣዕሚ ዝገርም ደሞ፣ መበል ሳልሳይ ዝነገሮ ደሞ፣ ናይ ሞትን ሲኦልን እንታይ ኣለኒ? ቁልፊ እኒሀኒ ይብል። መፍትሒ እኒሀኒ፣ ዝሓዝኩ እየ። ናይ ሞትን ናይ ሲኦልን ማለት እንታይ ማለት እዩ? ናይ ሞት መወዳእታ፣ መወዳእቱ ናይ ሞት መኖርያ ሲኦል እዩ። ሓደ ሰብሲ እንድሕር ሞይቱ ናበይ እዩ ዝኸይድ? እንድሕር ምዉት ኮይኑ፣ ህያው እንድሕር ዘይኮይኑ ብክርስቶስ ናበይ እዩ ዝኸይድ? መወዳእትኡ መኖሪኡ ሲኦል እዩ። ነገር ግን ሕዚ ሲኦል ቅድም እንክብል፣ ቅድሚ ጎይታና መድሓኒትና ኢየሱስ ክርስቶስ ሲኦል እና ሞት ወይም ደሞ ናይ ሞትን ናይ ሲኦልን ቁልፊ ኣብ ሰይጣን እዩ ነይሩ። ኩላትና ቅድሚ ጎይታና መድሓኒትና ኢየሱስ ክርስቶስ ዝነበርና ኩላትና ነይርና ኢና። ከመይ ከም ዝነበርና ከርድአኩም እየ ሰማዕትና። ኩላትና ቅድሚ ጎይታና መድሓኒትና ኢየሱስ፣ ቅድሚ እቲ ጎይታ 2000፣ ምናልባሽ ብኣና ኣቆፃፅራ 2017 ዓመተ ምህረት ዝነበረ ጎይታና መድሓኒትና ኢየሱስ ክርስቶስ ቅድሚኡ ኩላትና ነይርና ኢና። ዝነበርናሉ ቦታ ደሞ ሲኦል ዝበሃል እዩ ነይሩ። ሲኦል ማለት ናባና ክንገልጾ ከለና ብቐሊል ቋንቋ መቃብር ማለት እዩ። ናይ መወዳእታ፣ ናይ ሞት ናይ መወዳእታ ዕልባት ከይዱ ከይዱ መቃብር እዩ። ስለዚ ቅድሚ ጎይታና መድሓኒትና፣ ቅድሚ ዮሃንስን ከም ዮሃንስ ዝመሰልናን፣ ዮሃንስ እግዚኣብሔር ዝተመስገነ ይኹን። ዮሃንስ ኣብቲ መጀመርያ ክጅምር ከሎሲ ኣብቲ ቁፅሪ 9 ርኢኹሞ እንተኾንኩም ከም ዝሓለፈ ዝበልናዮ ነቶም መልእኽቲ ዝፀሓፈሎም ዝወስደሎም ዘሎሲ ኣሕዋተይ ኢልዎም ነይሩ። ምሳይ መከራ ትቕበሉ ዘለኹም ይብሎም ማለት እዩ። ቤተ ክርስቲያን ሓንቲ እያ። ሕዚ ንዮሃንስ ዝኾነ ንኣና ኩላትና ኮይኑልና እዩ ማለት እዩ። ነገር ግን ቅድሚ ጎይታና መድሓኒትና ኢየሱስ ክርስቶስ ንኣና ህይወት ምሃቡ ኣባና ቅድሚ ምሕዳሩ ግን ኣብ ሲኦል ኢና ነርና። ኣብ ሲኦል ኢና ነርና። ንምንታይ ኢና ኣብ ሲኦል ነርና? ምኽንያቱ ናይ ሞትን ናይ ሲኦልን ቁልፊ ኣብ ሰይጣን ስለ ዝነበረ። ፈተና ጸላእና ኩሎም እቶም ኣብ ብሉይ ኪዳን ዝነበሩን ወይም ደሞ ጠቕላላ ብክርስቶስ ዘይኣምኑን ኩሎም ሕዚ ቦትኦም ሲኦል እዩ። ጎይታና መድሓኒትና ኢየሱስ ክርስቶስ፣ ቅድሚ ጎይታና መድሓኒትና ኢየሱስ ክርስቶስ ምምፅኡ ኩላትና ኣብ ሲኦል ኢና ነርና። ንምንታይ? ምኽንያቱ እቲ ቁልፊ ናይ ሞትን ናይ ህይወትን ኣብ ሰይጣን ስለ ዝነበረ፣ ንሰይጣን ተዋሂቡ ስለ ዝነበረ። እዚ ማለት እንታይ ማለት እዩ? ኣዳም እቲ ኣይትብላዓዮ ተባሃለዎ እፀ በለስ ምስ በልዐ፣ ብመሰረቱ ሰማዕትና ኣብ ዝሓለፈ እውን ዝተወሰነ መልክዑ ገሊፅና ነርና። እንታይ ማለት እዩ ኣይትብላዕ ማለት? ካብ ትእዛዘይ ኣይትውፃእ፣ ብናይ ባዕልኻ ሓሳብ፣ ብናይ ባዕልኻ ፈቓድ፣ ብናይ ባዕልኻ ማንነት ኣይትንበር ማለት እዩ። ኣነ ኣብቲ ማእኸል ገነት ከምኦም ህይወት ኮይነ ኣለኹልካ፣ ምሳይ ንበር፣ ካባይ ኣይትውፃእ ክብሎ ከሎ እዩ። ካብ ፍቓደይ ኣይትውፃእ ክብሎ ከሎ እዩ። ነገር ግን ያው ኣዳም እቲ ዝተባሃሎ ገዲፉ፣ እቲ ኣይትግበሮ ዝተባሃለ ነገር ስለ ዝገበረ፣ ስለ ዝወደቐ፣ ካብ እግዚኣብሔር ስለ ዝወፀ፣ ኣብ ራእይ ዮሃንስ ምዕራፍ 5 ክንሪኦ ኢና። ኣብታ፣ ምኽንያቱም እንተበሊዕኻ ሞት ክትመውት ኢኻ ስለ ዝተባሃለ፣ ኣብታ ዝተባሃለትላ፣ ምኽንያቱ እዚኣ ሸዓ እያ ተኸናዊና። ምኽንያቱ እግዚኣብሔር ተይሉ ኢሉ እዩ። ኣብታ ዝበልዓኻላ ግዜ ክትመውት ኢኻ ኢልዎ፣ ኣብታ ዝበልዓላ ግዜ እዩ ሞይቱ፣ ወይም ካብ ፈቃድ እግዚኣብሔር ኣብ ዝወፀላ ግዜ እዩ ሞይቱ ማለት እዩ። ስለዚ ኣብዛ ግዜ እዚኣ ቁልፊ ናይ ሲኦልን ናይ ሞትን ሰይጣን ተረኪብዋ። ስለዚ ሕድ ሕድ ሰብ በቲ ናይ ቀዳማዊ ኣዳም ዝነብር ሰብ ሰይጣን እናሓዘ፣ ሞት ክመውት ከሎ እናሓዘ ናብ ሲኦል እዩ ዘእትዎ ነይሩ። ስለዚ ማንም ሰብ ካብ ሲኦል ዝወፅእ ነገር ኣይነበረን። ንኡ እኮ እዩ፣ ንምሳሌ እቶም ናይ ብሉይ ኪዳን ኣቦታትና፣ እቶም ነቢያት ሲ፣ እቲ ስራሕና ኩሉ፣ እቲ ኣገልግሎትና ኩሉ ሲ ከም ናይ ጨርቂ መርገም ኮይኑ ዝብሉ ማለት እዩ። ስለዚ ማንም ሰብ ቅድሚ ክርስቶስ ካብ ሲኦል ዝወፅእ ኣይነበረን። ምኽንያቱ ሰይጣን እናሓዘ ኣብ ዝሞተሉ ግዜ ናብ ሲኦል ይድርብዮ ስለ ዝነበረ ማለት እዩ። ግን እቶም ኣብ ብሉይ ኪዳን ዝነበሩ ሰባት ጥራሕ ግን ኣይኮነን። ከምኡ ክንሓስብ የብልናን። ከምኡ እውን ኣይኮነን እቲ ቃሉ። ኣብቲ ናይ ሉቃስ ወንጌል፣ ሉቃስ ወንጌል ምስ ተነበበ፣ ተነቢቡ ምስ ተወደሲ ሓደ እንብሎ ነገር ኣሎ። ኩላትና ብፍላይ ኦርቶዶክሳውያን ኣብ ቅዳሴ እተግልግሉ እንብሎ ማለት እንታይ ኢና ንብሎ? ወሖርከ ውስተ ሲኦል ወአዕረገጽየዋ እምህየ ወጸገውከነ ምዕረ ዳግመ ግዕዛነ። ናብ ሲኦል ከይድካሲ ዳግማይ ነፃነት ሂብካና ኢና ንብል ማለት እዩ። ነፃነት ሂብካና ኢና ንብል እምበር ነቶም ሽዑ ዝነበሩ ነፃነት ሂብካዮም ኣይኮንና ንብል። ኩላትና ኣብኡ ኢና ነርና፣ ኣብ ሲኦል ኢና ነርና ማለት እዩ። እግዚኣብሔር ዝተመስገነ ይኹን። ንሱ ሞይቱ ብኣካለ ስጋ ናብቲ ሲኦል ምስ ከደ ደሞ ንኩላትና ሒዙና ወፂኡ። ስለዚ ኣብታ መስቀል ንሰይጣን እታ ስልጣኑ ምስ ኣሕደጎ እቲ ቁልፊ ናይ ሞትን ናይ ሲኦልን ጎይታና መድሓኒትና ኢየሱስ ክርስቶስ ተረኪብዎ ማለት እዩ። ስለዚ እንታይ ማለት እዩ? ሕዚ ብጎይታና ብመድሓኒትና ኢየሱስ ክርስቶስ ዝኣምንሲ ሞት እውን ኣይርእን፣ ናብ ሲኦል እውን ኣይኸይድን፣ ኣይኸይድን። ስለዚ ሕዚ ክልተ መማረፂ እዩ ዘሎ። ድሕሪ ጎይታና መድሓኒትና ኢየሱስ ክርስቶስ ምምፅኡ ክልተ መማረፂ ኣሎ ኣብ ቅድሜና ማለት እዩ። ተደሊና ሲኦል እውን ክፍቲ እዩ፣ ተደሊና ደሞ ገነት እውን ክፍቲ እዩ። ከምቲ ኣብ ዘዳግም 30 ዝተገለጸ ማለት እዩ። ክልተ ነገራት ኣብ ቅድሜኻ ኣቐሚጠልካ ኣለኹ፣ ማይ እውን ኣሎ፣ ሓዊ እውን ኣሎ፣ ናብ ዝደለኻዮ ኢድካ ስደድ ቀሪበልና ኣሎ ማለት እዩ። ስለዚ ሕዚ ሰይጣን ግዲዱ ብሓይሊ ከምቲ ናይ ቅድሚ ክርስቶስ ዝነበረ ዘመን ናብ ኩነኔ እንደርበየሉ፣ ናብ ሲኦል እንኣትወሉ መንገዲ በምንም ተኣምር የለን። ቁልፊ ናይ ሲኦልን ናይ ሞትን ኣብ ኢድ ጎይታና መድሓኒትና ኢየሱስ ክርስቶስ እዩ ዘሎ ማለት እዩ። ስለዚ መበል ሳልሳይ ዘጽናዕንዖ ዘሎ፣ ንምንታይ ትፈርሕ? ንምንታይ ከም ምዉት ትኸውን? ስለዚ ሕዚ ምኽንያቱ ንሕና ናብ ሲኦል ከይንኣቱ ወይም ደሞ ከይንመውት እንፈርሕ ሰይጣን ስለ ዝተቋጻጸረና እዩ። እምበር ብጎይታና መድሓኒትና ኢየሱስ ክርስቶስ ዝኣመነ፣ ብጎይታና ብመድሓኒትና ኢየሱስ ክርስቶስ ኣሚኑ ዝነብር ሰብ ሞት ኣየፍርሖን። ምኽንያቱ ካብ ሞት ናብ ህይወት ተሸጋጊሩ እዩ ዝብል ኣብቲ ዮሃንስ ምዕራፍ 5። ካብ ሞት ናብ ህይወት ተሸጋጊሩ፣ ሕዚ ተሸጋጊሩ እዩ ዝብል። ንሕና ብጥምቀት ተሸጋጊርና ኢና። ጥምቀት እንታይ ማለት ድዩ ሰማዕትና? ጥምቀት ማለት እኮ ከምቲ ኣብ ሮሜ ምዕራፍ 6 ካብ ቁጽሪ 1 እስካብ 10 ዝተገለጸ፣ ጥምቀት ማለት ምስ ክርስቶስ ሓደ ምዃን ማለት እኮ እዩ። ምስ ክርስቶስ ከመይ ኢና ሓደ ንኸውን? ምስ ክርስቶስ ንመውት፣ ምስ ክርስቶስ ንስቀል፣ ምስ ክርስቶስ ንለዓል፣ ምስ ክርስቶስ እውን ንዓርግ። እቲ ናይ መጀመርያ ትንሳኤ ዝበሃል እኮ እዚ እዩ። እቲ ካልኣይ ትንሳኤ ደሞ ነፍሲ ምስ ኣካል እትወሃደሉ እዩ። ግን ነፍስና ኣካል እስካዕ ዝወሃዱ ግን ብህይወት ኣብ ገነት፣ ከምቲ ነቲ ኣብ የማናይ ጎኑ ተሰቒሉ ዝነበረ፣ ሎማዓንቲ ኣብ ገነት ምሳይ ክትነብር ኢኻ ዝበሎ፣ ሕድሕድ ሰብ ካብዚ ዓለም ክኸይድ ከሎ ናብ ጎይታና መድሓኒትና ኢየሱስ ክርስቶስ እዩ ዝኸይድ። ከምኡ እኮ እዩ ዝብል። ሃዋርያ ቅዱስ ጳውሎስ እውን ከምኡ እዩ ዝብል። ሞት ማለት ሲ ንኣይ ረብሓ እዩ። ስለዚ ዮሃንስ ሕዚ ዘፍርሖ ነገር የለን። እቲ ቀዳማይን ዳሕረዋይን ምስኡ ኣሎ፣ እቲ ህያው ዝኾነ ምስኡ ኣሎ። ስለዚ ናይ ሞትን ናይ ሲኦልን ቁልፊ እውን ምስኡ ዘለዎ ኣካል እዩ ዘሎ። ስለዚ ኣይትፍራሕ ኣይዞኻ ኢሉ የጽናዕንዖ ኣሎ ማለት እዩ። ንኹላትና እዩ ተነጊሩ እዚ ማለት እዩ። ንኹላትና። ሕዚ ዋና ቁም ነገሩ እንታይ እዩ? ናባና ክነምጽኦ ከለና ዋና ቁም ነገሩ ንሕና ጎይታና መድሓኒትና ኢየሱስ ክርስቶስ ሲ ቀዳማይን ዳሕረዋይን ምዃኑ ንኣምን ዶ? ሕድሕድ ነገር ኩሉ ኣብ ኢድ ቁጽጽሩ ምዃና ንኣምን ዶ? ንሱ ካብ ሞት ተላዒሉ ህያው ምዃኑ እና ንሱ ህያው ብምዃኑ ደሞ ንሕና ህያዋን ምዃንና፣ ሕዚ ህይወት ከም ዘለና ንኣምን ዶ? ናይ ሲኦልን ናይ ሞትን ቁልፊ ኣብ ኢድ ክርስቶስ ምዃኑ ንኣምን ዶ እዩ? እዚ እንድሕር ንኣምን ኮይና፣ ስለ ዘፍርሐና ነገር የለን ማለት እዩ። ስለዚ እዚ ክኾነልና ደሞ ናይ እግዚኣብሔር ቅዱስ ፈቓዱ ይኾነልና ማለት እዩ። ስለዚ ያው ናይ ሎማዓንቲ ትምህርትና በዚ ክኣኽለና እዩ። ስለዚ ናይ ሎማዓንቲ ትምህርትና ብዋናነት ጥቕልል ክነብሎ ከለና እንታይ እዩ? ጎይታና መድሓኒትና ኢየሱስ ክርስቶስ ንዮሃንስ ኣብቲ ዳግም ምጽኣቱ ግዜ ከመይ ከም ዝግለጽ ክገልጸሉ ከሎ፣ ኣብቲ ቁጽሪ 16 ዝረኣይናዮ ገጹ እውን ብሓይሊ ከም እተብርህ ጸሓይ ኮይኑ፣ ስለዚ ካብቲ ሕዚ ንፈልጦ ጸሓይ፣ ፍጡር ዝኾነ ጸሓይሲ ኣዕርዩ 10 ዕጽፊ ይብል። ከምቲ ተነጋገርናዮ፣ ይስሐቅ ወይም ደሞ ቅዱስ ይስሐቅ ሶርያዊ ክገልጽ ከሎ፣ ስለዚ ጸሓይና ንሱ ምዃኑ ገሊጹሉ ማለት እዩ። ካብኡ ቀጺሉ ግን ዮሃንስ በቲ እስካዕ ሕዚ ዝረኣዮ ናይ ጎይታና ናይ መድሓኒትና ኢየሱስ ክርስቶስ ግርማ ሞገስ ተደናጊጹ ከም ምዉት ኮይኑ ኣብ እግሩ ከም ዝወደቐ፣ ከም ምዉት ኮይኑ ዝርግሕ ኢሉ ኣብ ቅድሚኡ ከም ዝወደቐ ኢና ርኢና ማለት እዩ። እቲ ካብኡ ደሓር ኣይትፍራሕ ከም ዝበሎ ኢና ርኢና ማለት እዩ። ጎይታና መድሓኒትና ኢየሱስ ክርስቶስ ኣይትፍራሕ ኣይዞኻ፣ ንምንታይሲ እቲ ቀዳማይን ዳሕረዋይን ኣነ እየ፣ እቲ ህያው ኣነ እየ፣ ቁልፊ ናይ ሲኦልን ናይ ሞትን ናይ ሲኦልን እውን ኣለኒ ኢሉ ገሊጹሉ ማለት እዩ። ስለዚ እዚ መበረታትዒ ቃል፣ እዚ ህያው ዝኾነ ቃል ሕዚ እውን ኣባና ሓዲሩ ልክዕ ከምቲ ንዮሃንስ ኣይትፍራሕ ዝበሎ ንኣና እውን ኣይትፍርሑ ክብለና ናቱ ቅዱስ ፈቓድ ይኹነልና። ወስብሐት ለእግዚአብሔር።